ኣምላኽ ኢኻ እሞ ሽምካ ይባረኽ። ኣምላኽና ይመጽእ ሱቕ ድማ ኣይብልን ከም ተባህለ ሎማዓንቲ መጺእኻ ድላይካ ትገብር፣ ድላይካ ትስራሕ ኣለኻ እሞ ክብሪ ንዓኻ ይኹን። ኩሉ ዘበንካ ኣብ ስራሕ ኢኻ። ሕጂ እውን ኣብ ስራሕ ኢኻ። ንዝመጽእ እውን ኣብ ስራሕ ኢኻ። ኣይትገድፈናን ዕሽሽ ኮታ ኣይትብለናን ኢኻ። ስለዚ ክብሪ ንበካ ኣለና። ሓላዊኹም ኣይታኸስን እዩ ከም ተባህለ። ኩሉ ግዜ እግዚኣብሔር ኣምላኸይ እንዳሓለኻ እንዳጎሳኻ ስጉምታትና ኩሉ እግዚኣብሔር ኣምላኸይ ናብቲ ክንከዶ ዘለና እንዳወሰድካ እንዳመራሕኻ ምሳና ኣለኻ እሞ ደጊመ ክብሪ በካ ኣለኹ። እግዚኣብሔር ኣምላኸይ ስለዚ ፈውሲ የመስግነካ፣ ስለዚ ተኣምራት የመስግነካ ኣለኹ። ካብኡ ዝበልጽ ነገር ከኣ ኣለካ እሞ ሽምካ ይባረኽ። ኣብ ማእኸልና ካብ ሕጂ ሕሙም የለን። ኣብ ማእኸልና ድኹም የለን። ኣብ ማእኸልና ስኑፍ የለን። ኣብ ማእኸልና እግዚኣብሔር ኣቦታታት ሪቫሳካስ ሰንከልከል ዝብል የለን እሞ ሽምካ ይባረኽ። ተመስገን እግዚኣብሔር። ብኣኻ ንኣምን፣ ብኣኻ ንጸንዕ፣ ብኣኻ ንብርትዕ፣ ብኣኻ ተስፋና ይዓቢ። ስለዚ ክብሪ ንዓኻ ይኹን። እንኳዕ ናትካ ኮንና። ኣነ እስከ በል ጅግና እየ። ኣነ ሓያል እየ። ኣብ ዘበን እዚ እግዚኣብሔር ኣብዚ ምድሪ እዚ ከንብረኒ ከሎ ቀቢኡ ዕዮ ኣምላኽ ምእንቲ ክዓይ እዩ። ስለዚ ኣነ ኣገልጋሊ ኣምላኽ እየ። ፈጺመ ታራ ኣይከውንን እየ። ታራ ኮይነ ከኣኒ ኣይፈልጥን እየ። ብሉጽ ቅብኣት ኣብ ልዕለይ ኣሎ። ቅብኣተይ ክሰርሕ እዩ። ንብዙሓት ሰባት ንፈውሲ ክኸውን እዩ። ንምንጋፍ ክኸውን እዩ። ንምጽንናዕ ክኸውን እዩ። ንበረኸት ክኸውን እዩ። ኣሜን። ክብሪ ንኣምላኽ ይኹን። ኮፍ ክንብል ኢና። የሱስ ጎይታ እዩ። የሱስ ኣሎ። ኣሜን። ኣሎ ድዩ ሓቀይ? ነቲ ጎንኻ ዘሎ የሱስ ኣሎ በሎ። ኣሎ በሎ። ኣጆኻ ኣሎ በሎ። ክብሪ ንኣምላኽ ይኹን። ቅድሚ ናብቲ ቃል ኣምላኽ ምኻደይ ሓደ ኣናውንስ ክገብር እየ። ኣሜን። ኩላትኩም ስምዑኒ ኢኹም። ክብሪ ንኣምላኽ ይኹን። ኣብዚ ናይ ኣምላኽ ሰብ ደብሽ ኣሎ፣ ናይ ኣምላኽ ሰብ ሸዊት ኣሎ፣ ናይ ኣምላኽ ሰብ ኖሆም ፋይናንስ ከኣ ኣሎ። ሰለስተ ሰባት ጠቂሰ ኣለኹ። ሕራይ፣ እቲ ገዛ እንዳጸበበና ከይድ ኣሎ። ሳፎኬሽን ከኣ በዝሕ ኣሎ። ገዛ ክንቅይር ሓሲብና ኣለና። መዓስ? ኣብ ቅድሜና ዘሎ ግዜ ማለት እዩ። ግዜ ክንቅይር ሓሲብና ኣለና። ስለዚ ዝኾነ ሰብ ብሲሚንቶ፣ ብሑጻ፣ ብገንዘብ ክሕግዝ ዝደሊ ነዚኦም ሰለስተ ዝበልኩኹም ርኸብዎም። ሕራይ፣ ኣነ ብገንዘብ ክሕግዝ ዝደሊ እየ። ምክንያቱ ኣብ ወርሒ 3 ኣብዚ ኣይንኸውን ኢና። ጠቕሊልና ናብ ዝኸዚ መውፂና። ኣሜን። ኣየር ዝኣትዎ ሰላም ዘለዎ ገዛ ብፅቡቕ ነምልኸሉ፣ ብፅቡቕ ንዓየሉ ቤት ክህልወና ክኽእል ኣለዎ። ስለዚ ሽዑ ኣዋፅኦ ኣይንብል ኢና ምስ ኣተወ። ሕጂ ግን ከዋፅእ ዓቕሚ ኣለኒ ዝብል፣ ክሕግዝ ዝደሊ እየ ዝብል፣ ሓንቲ ብሊኮቲ፣ ሓንቲ ሲሚንቶ፣ ገንዘብ ገለ፣ ነዞም ሰለስተ ኣሕዋትና ኣብ ቅድሜና ዘለዉ ፀውዕኹም ሽሞም እንዳረኸብኩም፣ ኣነ ብኸምዚ ንኸምዚ ወርሒ ክህብ እየ ዝብል ይምዝገብ ማለት እዩ። ተመዝጊቡ ቴሌፎኑ ኣድራሹ ይህብ፣ ኣብቲ ግዜ ምእካብ ከኣኒ ይእከብ። ምኽንያቱ ንዓቢ ኣለና፣ ኣብ ምዕባይ ከኣኒ ምስፋሕ ኣሎ ሓቀይ። ቴንዳኺ ኣርብሕዮ ድዩ ሓቀይ፣ ኣስፍሕዮ ድዩ ሓቀይ ኢሉ። በቃ ንሕና እንዳሰፍሐና ንኸይድ። ኣሜን። ኣይንተሓዝና፣ ተሓዝ ዝበሃል የለን። ስለዚ ክብሪ ንኣምላኽ ይኹን። ከምኡ ክንገብር ኢና። ሕራይ፣ ነዞም ሰለስተ ረኺብኩም ኣነ ኣብ ከምዚ ወርሒ ክንድዚ ክህብ እየ ትብሉ፣ ወይ ከዓ ክንድዚ ሲሚንቶ ወይ ክንድዚ ሑፃ ወይ ዚንጎ ወይ ኣብ ልብኻ ዝመፅእ ንህንፃ ዝኸውን ነገር ማለት እዩ። ይምዝገብ፣ ኣብ ግዜኡ ከዓኒ እቲ ገንዘብ ይእከብ፣ እቲ ንብረት ይእከብ ማለት እዩ። ጽቡቕ ምሽ? ጽቡቕ ምርድዳእ ድዩ? ስለዚ ንሕና ባሮት ኣምላኽ ተሲእና ክንዓይ ኢና። ኣምላኽ ሰማይ ድማ ከቕንዐልና እዩ። ቅርሽን ክልተ ቅርሽን ቤት ኣምላኽ ክሰርሕ እዩ። ኣሜን። ሑፃን ብሊኮትን ሃናኒጽና ክብሪ ንኣምላኽ ይኹን። ንኣምላኽ ባህ ዘብል ሙቐት ዘይብሉ ገዛ ኣብ ቀረባ ግዜ ክንሃንጽ ኢና። ኣምላኽ ይመስገን። ሽዑ ነዊሕ ዓመት ከኣ ክነገልግል ኢና። እንታይ ክኸውን እዩ ሽዑ? ንደቅና ኢድና ክንህቦም ወላ እግዚኣብሔር እንታይ ይብለና? ርኢና ክንከይድ ኢና። ክብሪ ንኣምላኽ ይኹን። የሱስ ጎይታ እዩ። ናብ ናይ ሎማዓንቲ ትምህርተይ ክኸይድ እየ። ሎማዓንቲ ኣዋጅ ብኣዋጅ እዩ ክኾን። ኣሜን ኣሜን ዶ? ኣዋጅ ኣነ ብጣዕሚ እየ ዝኣምን። ኣዋጅ ብኣዋጅ ይፈርስ። ኣሜን። ስለዚ ንምንታይ ኢና ንእውጅ? ሎማዓንቲ ከረድአኩም እየ። ልክዕ ምስ ኣረድአኹም ከኣኒ ብኣዋጅ ጌርና ነገራት ክንፍርሶ ኢና። ኣሜን። ሎሚ ኣዋጅ ደልየ ዝብል ሎማዓንቲ ክእውጀሉ እየ። ኣነስ ኣዋጅ ደልየ፣ በቃ ብኣዋጅ ህይወተይ ክልወጥ ደልየ። ኣውጀለይ ናይ ኣምላኽ ሰብ ዝብል ኣምላኽ ምስክረይ ሎማዓንቲ ክእውጀልካ እየ። ብፍቓድካ፣ ኣሜን፣ ብፍቓድካ ሲ ክእውጀልካ እየ ሎማዓንቲ። ኣሜን ዶ? ስለዚ ሎማዓንቲ ናይ እምነት ኣዋጅ ዝብል ትምህርቲ ኢና። ኣሜን። ናይ እምነት ኣዋጅ። ብቐዳማይ እንታይ ነይረ? ናይ እምነት፣ ናይ ብቐዳማይ ዝመሃርኩ እንታይ ነይሩ? ናይ እምነት ሓይሊ። ሓቀይ፣ the power of faith። ሕጂ declaration of faith ክንብል ኢና። ኣሜን። ኣዋጅ፣ ኣዋጅ እስከ በል። ዓው ኢልካ ኣዋጅ በል። ኣዋጅ እስከ በል። ብኣዋጅ ዝፈርስ። ኣምላኽ ምስክረይ፣ ሎማዓንቲ ብዝተፈላለየ ዝሰማዕካዮ ስምዒት ብኣዋጅ ሎማዓንቲ ከነፍርሶ ኢና። ሓደ ሓደ ግዜ እኮ ወላ ሓኪም ተፈጥሮ ሰብ ዝህበካ ኣዋጅ ኣሎ ምሽ? ንዓኻ ዝህበካ ኣዋጅ ንዑ ብኣዋጅ ኢኻ ተፍርሶ። ስለዚ ሎማዓንቲ ናይ ኣዋጅ ትምህርቲ ምስ ተማሃርና ብኣዋጅ ኢኻ ትነብር ኢኻ። ኣሜን ዶ? ኣምላኽ ምስክረይ፣ ኩሉ ብኣዋጅ ይሰዓር። ቃል ኣምላኽ ጌርና ስለ ንሪኦ ጸገም የብልናን። ስለዚ ሎማዓንቲ ናይ ኣዋጅ መንፈስ ኣብ ማእኸልና ኮይኑ እንዳኣወጅና ክንጅምርና ብኣዋጅ ክንወድእ ኢና ማለት እዩ። ሓደ ግዜ ብቐዳማይ ክምህር ከለኹ በላዓምን ባላቕን ዝበሃሉ ነይሮም፣ ሓቀይ ምሽ? ብቐዳማይ ክዛረብ ከለኹ ኣብ ዘሁልቁ ኣለዉ። በላዓምን ባላቕን። ባላቕሲ ንበላዓም እንታይ ኢልዎ? ርገመለይ፣ ሓቀይ ኢልዎ? ባላቕሲ ንበላዓም ርገመለይ ኢሉ፣ ሓቀይ ኢልዎ? ርገመለይ ምስ በሎ እንታይ ገይሩ መስሊኩም? በረኽቲ ኣዳልወለይ ኢልዎ። You know፣ በረኽቲ ኣዳልወለይ ማለት ኣብ ላዕሊ ኮይነ ነቲ ህዝቢ ኣብ ትሕተይ ተቆጻጺረሲ ክረግሞ እየ፣ ክእውጅ እየ ኢልዎ። ሽዑ ምስ ረኣየሲ፣ ኦይ፣ ኣብዚ መርገምን ድግምትን ኣይሰርሕን ኢልዎ። ኣሜን ዶ? ግን እንታይ ኢኻ ትገብር? ክትእውጅ ከለኻ ቦታ መሪጽካ ልዕል ኢልካ ትእውጅ እምበር ደኺምካ ኣለኻ ትሕት ኢልካ ኣይትእውጅን ኢኻ። ሎማዓንቲ ኣምላኽ ምስክረይ ክትእውጅ ምእንታን ሓይሊ ክመጸካ እዩ። ብኣዋጅ ከኣ ነገራት ሎማዓንቲ ክትግምጥሎ ኢኻ። ኣብ ቅድሜኻ ዘሎ እንታይ ብዘየገድስ ሎማዓንቲ ክግምጠል እዩ። ኣሜን ዶ? ኣዋጅ እዩ ዝግምጥሎ። ትፈልጡ ዲኹም፣ ባላቕሲ ምስ ነገሮሲ በላዓም ቀጥታ ቦታ ኣብ በረኽቲ ከምዚ መስዋእቲ ስርሐለይ እሞኒ ንደቂ እስራኤል ደቂ ክረግሞም እየ ኢልዎ። ቦታ እዩ መሪጹ። ኣበይ? ኣብ በረኽቲ። ኣብ በረኽቲ ኮይኑ ክረግም። ምስ ረኣዮ ግን እቲ ህዝቢ ሓያል፣ ጅግና፣ ብርቱዕ፣ ልዕሊኡ ኣዋጅ ዝፈልጥ ህዝቢ እዩ። ኣሜን ዶ? ትፈልጥ እዮም ጠንቆልቲ ክእውጁ ድቃስ የብሎም። ንስኻ ንኣዋጅ ትጻረር። ኣይእውጅን እየ፣ ኣይትሓዘኒ፣ ኣይትተንክፈኒ። ክትእውጅ ኢኻ ሎማዓንቲ ብሓይሊ። ምኽንያቱ ይብለካ ናይ ጥንቆላ ስራሕ እሱ እዩ። ጠንቋሊ ኣብ ላዕሊ ኮይኑ እዩ ዝእውጅ። ቦታ መሪጹ እዩ ዝእውጅ። ቦታ መሪጹ እዩ ዝደግም። ቦታ መሪጹ እዩ ዝረግም። ንስኻ ኸኣ ናብ ልዕሊ ወጺኻ ኸኣ ተውርሶ ኣለካ፣ ክትክእል ኣለካ። ስለዚ ኣዋጅ ብኣዋጅ ይፈርስ ማለት እሱ እዩ። ናይ ጥንቆላ ኣሰራርሓ፣ ናይ መከራ ኣሰራርሓ፣ ናይ ምድሪ ሲስተም፣ ናይ ሕማም ሓይሊ ብኣዋጅ ዝፈርስ። ኣምላኽ ምስክረይ፣ ሎማዓንቲ ክንዲ ምንታይ ናይ ሕማም ሓይሊ ኣብ ውሽጥኻ ኣሎ ብዘየገድስ ብኣዋጅ ሎማዓንቲ ክሰዓር እዩ። ክንዲ ምንታይ ሓይሊ ናይ ድኻም ኣሎ ሎማዓንቲ ብኣዋጅ ክሰዓር እዩ። ክንዲ ምንታይ ሓይሊ ናይ መርገም ኣሎ ሎማዓንቲ ብኣዋጅ ክሰዓር እዩ። ቢኮዝ እዚኣ ሓዝዋ፣ ኣዋጅ ብኣዋጅ እዩ ዝፈርስ። ኣሜን ዶ? ኣዋጅ እስከ በል። ብኣዋጅ እዩ ዝፈርስ። ኣነ እስከ በል። እንዳሃለኹ ከለኹ እስከ በል። ኣብ ቤተይ፣ ኣብ ዓሌተይ ሕማቕ ኣይከውንን እዩ። ሎማዓንቲ የፍርሶ ኣለኹ። ኣዋጅ እሱ እዩ። ኣዋጅ ንሱ እዩ። ተባራበር። Don't be sleep። ድቃስ የለን ሎማዓንቲ። ኣሜን። ኣይትደቅስ፣ ኣይትፍዘዝ፣ ኣይተንባሃው። ነጊረኩም እየ። ቀዳም ክኸውን ከሎ ቀልጢፍኩም ደቅሱ። ያ። ኣይተምስዩ። ምክንያቱ በረኸት ብሓይሊ እዩ ዝቕበል። ኣብ ውግእ ብሓይሊ ኢኻ ትዋጋእ። ሓቀይ ሰራዊት ሪኢኹም ኣለኹም? ሰራዊት ናብ ውግእ ከይድ ከሎ ንዕኡ ዝዕንቅፎ ነገር ምእንታን ከየሉ ጸፊፉ እዩ ዝሓድር። ኣሜን ዶ? ምእንታን ከይጥለፍ፣ ጽፋል ሓቀይ ኣብ ጢሞቴዎስ፣ ምእንታን ከይጥለፍ፣ ዓቀይታይሲ ምእንታን ከይጥለፍ። ብዛዕባ ምናቡ እንታይ ገብርኒ? ኣይሓልይኒ ሓቀይ ኢሉ? ያ፣ ኣለኻ ዲኻ? ኢድካ ሓፍ ኣብለለይ እስከ። በጌታ ቤት ሎማዓንቲ ናይ ምንቕቓሕ መንፈስ ኣብ ልዕሌኻ ይምጻእ። ናይ ምብርባር መንፈስ ኣብ ልዕሌኻ ይምጻእ። ፈጺምካ ሎማዓንቲ ኣይትድቅስን ኢኻ። ክነግረኩም እየ፣ ሕራይ? ክነግረኩም እየ። እንታይ ይብሉኒ መስልኩም ንዓይ? ኣታ ናይ ኣምላኽ ሰብ መዓዝ ኢኻ ክትዕርፍ ኢኻ ይብሉኒ። እ? መዓዝ ዕርፍ? ኣብ መንግስቲ ኣምላኽ። ናይ ኣምላኽ ሰብ ኣብ መንግስቲ ኣምላኽ እዩ ዘዕርፍ። ኣብ ምድሪ ከለኻ ክትዕርፍ ኢልካ ኣይትሓስብ። ኣሜን። ካናዳ ኪድ፣ ኤውሮጳ ኪድ፣ ጃፓን ኪድ፣ ዕረፍቲ የለን። ዕረፍቲ ኣብ መንግስቲ ኣምላኽ እዩ ዘሎ። ዓው ኢልካ እንዳ ኣሜን በል። እብለካ ኣለኹ እኮ፣ ድቃስ ስለ ዝመጸካ ኣሜን። ተባራበር፣ ኣሜን በል ዓው ኢልካ። የስ፣ ንሰዓሮ ሎማዓንቲ ብኣዋጅ ኢለካ ኣለኹ፣ ሰዓሪ ሰማያት ክንከፍቶ ኢና፣ ኣብ ልዕሌኻ ዝመጽእ ብሌሲንግ ኣሎ። ኣሜን ዶ? ኣብ ኣዋጅ ፍዝዝዝ የለን። እስኻ ክትእውጅ ኢኻ፣ እስኻ በዚ ኮይኑ ክእውጅ እዩ። ጸላኢ ብማዕዶ ኮይኑ ክእውጅ፣ እስኻ ብማዕዶ ኮንካ ክትእውጅ ኢኻ። ክስዕሮ ምእንታ ሎማዓንቲ ናይ ቦታ ቅድድም ኣሎ እብለካ ኣለኹ። ዓው ኢልካ። ዓው ኢልካ። ዓው ኢልካ። ዓው ኢልካ። ኦ፣ ፕሬዝ ጋድ። ኣምላኽ ምስክረይ፣ ሎማዓንቲ ተኣምራት ምስክር ሰሚዕካ ኣለኻ? ሎማዓንቲ እስኻ ጽባሕ ተረኛ ኢኻ። ኣምላኽ ምስክረይ፣ ካብ ህይወትካ ዝለዓል ነገር ኣሎ። ካብ ህይወትካ ዝለግስ ነገር ኣሎ። ኣሜን። እግዚኣብሔር ብሓይሊ ከልዕሎ ከሎ ትርኢ ኢኻ። ኣሜን። የስ። በቃ እንታይ ይብል ቃል ኣምላኽ? ኣመንኩ፣ ኣይሰማዕኳን። ኣመንኩ፣ ኣመንኩ። ሎሚ እስከ በል፣ ኣብ ህይወተይ ዝረአ ነገር ንዓይ ኣይምጥንን እዩ። ኣሚነ ይዛረብ ኣለኹ። ተለዓል። ኣዋጅ ንሱ እዩ። እንድሕር ደኣ ከይትእውጅ ኣፍካ ተዓቢስካ እሞ እሱ ቀዲሙ ክእውጀልካ እዩ። ሰምዐኒ ኣለኻ ዶ? እንድሕር ደኣ ኣየእውጅን ኢልካ ኣፍካ ዓቢስካ እሱ ቀዲሙ ክእውጀልካ እዩ። ትፈልጡ ዲኹም ደጋሚ እንታይ ኢሉ ደግም? ደጋሚ ባዳ ነርኩም እየ። ዘዳግም ዝበሃል ምሽ ኣሎ? እንታይ ማለት ዘዳግም ማለት? ደጋሚ እንታይ ማለት እዩ? ጠንቋሊ ዝደግም ኣሎ ዶ ሓቀይ? ንሽምካ ጸዊዑ ይደጋግም 10 ግዜ ስጋብ ትወድቕሲ ይደግም። ኣሕና ከኣኒ ንደግም። ደጋጊምና ነዕልዎ፣ ነዓልዎ ማለት እዩ። ኣሜን። ስለዚ ፕሌስ መን ሓዘሲ ኩሉ ግዜ ምስ ኣብቲ መንፈሳዊ ዓለም ቅድድም ኣሎ። እንድሕር ደኣ ትፈዝ ኣለኻ ቀዲምካሲ ቦታ ሒዙስ ክደግም ክጅምር እዩ። ሎማዓንቲ ኣይንቦይ ንዓድል። ሎሚ እስከ በል ዕድል ኣይህቦን እየ። ሓንቲ መዓልቲ ሲ፣ ማይ ጋድ፣ ሎማዓንቲ ኣዋጅ ብኣዋጅ ነገረካ። ኣሜን። ሓንቲ መዓልቲ ሲ ጎይታ ሲ ንቕንቐኒ ደቂሰ ከለኹ ተስእ ብለኒ። ሰዓት ክንደይ? ሰዓት 1ን ፈረቓን ገለ። 1ን ፈረቓን ገለ። ሕጂ ካብቲ ኣነ ዝመርኮ ገዛ ንታሕቲ ጠንቋላይ ነይሩ። ፍሉጥ ጠንቋሊ፣ ፍሉጥ ጠንቋሊ። ነግረኩም እየ። ተስእ ብለኒ፣ 1ን ፈረቓን ልክዕ ናይ ለይቲ። እቲ ስእሞኒ፣ ኪድ ውጻእ ብለኒ። ናበይ ይብሎ ጎይታ፣ ውጻእ ይብለኒ። ገዛ ከፊተ ይወጽእ ከም ጽሉል። እኸይድ፣ ሰብ ዝበሃል የለን። ተኸድኩም፣ ልክዕ፣ እዛ ክትምስክር ጽናሕ ትሪኢኹማ ዶ? ኣብ ገዝኦም ዝበፅሑሲ፣ ኣብ ገዝኦም ናቶም ዝበፅሑ ትሕቲኦም ይደሎ ጠንቋሊ። ካብ ገዛ ወፂኡ ኻሱ ደድሕሪ ይኸይድ ይብለኒ። ኣታ ጎይታ ደድሕሪ ስጋ ድሕሪ ይብለኒ፣ ደድሕሪ ይኸይድ። እንታይ ትገብር እስከ? ይደግም እሱ። ሓደ ፈርዓን ትሽት ዳደገመስ ንከተማ ኣስመራስ ብመርገም ይረግማ። ኣነ ደድሕሪ ኣይደስ ይብንቁስ። ኣይ ነው። ሕጂ እንታይ ኢሉ ነይሩ? በቃ ሞት ሰምዖ እኳ ኣለኹ። ይሙት መንእሰይ ፋሕ ይበል፣ መንእሰይ ከምዚ ይኹን፣ መንእሰይ ከምዚ ይኹን፣ ከምዚ ትኹን እዛ ምድሪ ገለ ይውጅ ዳሰምዐኹ። ኣነ ከዓኒ ይብንቁስ ኣለኹ። መንእሰይና ይጽናዕ፣ ይበርትዕ፣ ይፈወስ፣ ከምዚ ይኹን፣ ይባረኽ። ኣዋጅ ብኣዋጅ በርስ። Believe me, believe me፣ እመኑኒ ይብለኩም ኣለኹ። እመኑኒ። ወዲእና ክልቴና ወጊሖም ረኺበዮ ተነሳሕ ኢለዮም። ኣይንሳሕን ኢለ ድሕሪ 10 መዓልቲ ኣብያት ኣይፍለጥ እስከ ሕጂ ድሃይ ይበሃል ይበሉ። ኣዋጅ ብኣዋጅ ይሰዓር። ኣዋጅ ብኣዋጅ እንታይ ክኸውን ዝቕደም። ሽዑ ኣይኮነን ነይሩ ዝተኸውን ብዙሓት መንእሰያት ሕማቕ መጋጠመ ነይሩ። ኣዋጅ ብኣዋጅ ገምጢልና፣ ኣሜን። ስለዚ ኩሉ ግዜ ኣዋጅ ክትእውጅ ከለኻ ኣብ መንፈሳዊ ዓለም ዝስራሕ ስራሕ ኣሎ። ስኢልና ኣይኮነን ኣውጅ ንብለካ፣ ስኢልና ኣይኮነን በል ንብለካ። በል ክንብል ከለና ሲ፣ በመንፈሳዊ ዓለም ላይ የሚሰራ ስራ አለ አይደለም እንዴ? የሚሰራ ስራ አለ። ምን ነው? በል እንጂ፣ በል እንጂ። ምን ችግር አለው? በል እንጂ፣ ተናገር እንጂ። የሱስ ጎይታ እዩ። ኣምሓርኛ ተመሓሽ ዶ? እዋ። የሱስ ጎይታ እዩ። ክብሪ ንኣምላኽ ይኹን። ያ፣ ጽንሕ ኢሉ ብኣምሓርኛ ሰቢኸ ሙሉእ ስብከት። ክብሪ ንኣምላኽ ይኹን። ያ፣ ጽንሕ ኢልና ብእንግሊሽ፣ ብኦሮሞ፣ ኢንተርናሽናል ኣገልግሎት። ኣነ ንኣምላኽ ይኣምኖ እየ። እንታይ ሽግር ኣለዎ ድዩ? ቀሊል እዩ። ስለዚ ኩሉ ግዜ ካብኡ እኞው እግዚኣብሔር ዝመሃረኒ ነገር ተሎ ህዝቢ ኣምላኽ ክእውጅ ኣለዎ። ብኣዋጅ ኢኻ ሰማያት ትቆጻጸሮ። ትፈልጡ ኢኹም ሳይንስ? ሳይንስ ተምሃርኩም ትፈልጡ ኢኹም? ድምፂ ኣይጠፍእን እዩ። ድምፂስ ኣይጠፍእን እዩ። ሰማያት እንድሕር ደኣ ደርፊ በዚሑ ሰማያት ብደርፊ እዩ ዝመልእ። መዛሙር ተበዚሑ ኸ ሰማያት ብመዛሙር ይመልእ። መርገም ተበዚሑ ኸ መርገም ሰማያት ይመልእ። በረኸት ተበዚሑ ኸ ሰማያት በረኸት ይመልእ። ስለዚ እንድሕር ድምፂ ዘይጠፍእ ኮይኑ ድምፂ ጠንቆልትን ደገምትን ምእንታን ክዕብለል ድምፅና ክዓቢ ኣሎ። ዓዊልካ እንዳ ኣሜን በለኒ። That's why ምድሪ እኮ ናብ መርገም ትኣቲ እኮ ሰማያታ ሓፂን ስለ ዝኸውን እኳ እዩ። ኣስራዚ ስለ ዝኸውን እኳ እዩ። ሰማያታ ስለ ዝተሓሲ ምድሪ ትርገም። ናይ ኣምላኽ ሰብ ክመጽእ ከሎ ኸዓ፣ ክጽሊ ከሎ ኸዓ ሰማያት ትባረኽ። ሓደ ታሪክ ክነግረካ እየ ሎማዓንቲ። ኣብ ኡጋንዳ ዝኾነ ትፈልጥ ኢኻ ምሽ? ኣብ ኡጋንዳ ሓደ በዓል ስልጣን ደም ሰቲ ዝበልዕ ሰብ ዝሳድድ ነይሩ፣ ሓቀይ ምሽ? ኣብ ከረን፣ እዚ ከረን ፕሬይ ግሩፕ፣ እዚ ጽሊሉ ጸሎት እዮም ኣለዉ። ኣብኡ ኮይዶም እዮም ስዒሮሞ። ኣብኡ ኮይዶም ኣፍሪሶሞ። እዚ ዘሎ ናይ ሕጂ ሰላምሲ ብኣዋጅ ይመጽእ። ኣሜን ዶ? ስለዚ ሓደ ሓደ ግዜ ክትእውጅ ከለኻስ እንታይ ትፈጥር ክርደካ ክእል ኣለዎ። ክትእውጅ ከለኻስ እንታይ ትፈጥር ክርደካ ክእል ኣለዎ። ኣሜን ዶ? ሎማዓንቲ ንበየልካ ኣለኹ። ዝተዓጸወ ነገር ብኣዋጅ ሎማዓንቲ ይከፈት። እምቢ ዝበለካ ነገር ሎማዓንቲ ብኣዋጅካ ሎማዓንቲ ይከፈት። ኣይክፈት ነይሩ ሎማዓንቲ ብኣዋጅካ ሎማዓንቲ ይከፈት። ብኣዋጅ እስከ በል። ብኣዋጅ በል። ነገራት በል። እግምጥሎ ኣለኹ። ይገምጠል ሎማዓንቲ። ኣምላኽ ምስክረይ ዝኣበየ ኣጽኒዑ ዝሓዘ ኣይገድፍን እየ ዝበለ ሎማዓንቲ ተገምጢሉ ጸንሐካ እዩ። ተገምጢሉ ጸንሐካ እዩ። ተገምጢሉ ጸንሐካ እዩ። ኣነ ርደኒ፣ ብጣዕሚ ናይ ኣዋጅ ነገር ብጣዕሚ እዩ ዝርደኒ። ብጣዕሚ እዩ ዝርደኒ፣ ኣሜን። ኣብ ኢሳያስ ምዕራፍ 62 ጥቕሲ 11 ከም ዝብል ቃል ኣሎ። መበገሲ ቃል የሱ እዩ። ግዜ ኸይድ ኣሎ። ጉይ ጉይ ኢለ ኸይደ ሎማዓንቲ ነፍሲ ወከፍ ክእውጀሉ እየ፣ ኣሜን። ኢሳያስ 62:11። እንሆ እግዚኣብሔር ክሳዕ ወሰን ምድሪ ኣወጀ፣ ሓቀይ? ስጋ ምንታይ? ስጋ ወሰን ምድሪ እንታይ ገበረ? ኣወጀ። ንጓል ጽዮን እንሆ ምድሓንኪ መጸ ኣሎ። እንሆ ደሞዙ ምስኡ ኣሎ፣ ዓስቢ ከኣኒ ቀቅድሚኡ እዩ በለ። በልዋ። ክደግማ እየ። እንሆ እግዚኣብሔር ክሳዕ ወሰን ምድሪ ኣወጀ፣ ንጓል ጽዮን እንሆ ምድሓንኪ መጺኡ ኣሎ፣ እንሆ ደሞዙ ምስኡ ኣሎ፣ ዓስቡ ከኣኒ ቀቅድሚኡ እዩ በልዋ። እግዚኣብሔር እንታይ ገበረ? ኣወጀ። እግዚኣብሔር ይእውጅ፣ ክብሪ ንኣምላኽ ይኹን። ወዲ ኣምላኽ ዲኻ? ክትእውጅ ኢኻ። ኣነ እስከ በል። ወዲ ኣምላኽ እንዴ? ባህሪ ኣምላኽ እዩ ዘለና እስከ በል። ያ፣ ከምቲ ቀዳማይ ሓደ ወድና ዝበሎ ድሙ ድሙ ወልድ ኢልኩም ክሳብ ትገብሩ ሓራ። እስኻ ወዲ ኣምላኽ ኢኻ፣ ክብሪ ንኣምላኽ ይኹን። እስኻ መን ኢኻ? ኦ፣ እቶም ዝሰምዕኹሞ ማለት እየ። እቶም ዝሰምዕኹሞ ኸዓ ደሓን። ካልእ መዓልቲ ክሳንገረኩም ኢና። የሱስ ጎይታ እዩ። ኣሜን ዶ? ወዲ ኣምላኽ ናይ ኣቦኡ ባህሪ እዩ ዝገብር። ሓቀይ ጎይታ ሓደ መዓልቲ ኣብቲ ናይ ኣቦይ ስፍራሲ ክነብር ኣይግበአንን እንዲ ሓቀይ ኢሉ? ከምኡ ኢሉ ኣሎ ዶ? ኣብቲ ናይ ኣቦይ ስፍራ ክነብርሲ ኣይግበአንን እንዲ ኢሉ። ስለዚ ከም ናይ ኣምላኽ ሰብ እግዚኣብሔር እንታይ ይብል ኣሎ ኣብዚ? እግዚኣብሔርሲ ከምዚ ኢሉ ኣወጀ፣ ንጓል ጽዮንሲ ከምዚ በልዋ ኢኹም። እግዚኣብሔር ይመጽእ ኣሎ። ዓስቡ ደሞዙ ሒዙ ይመጽእ ኣሎ። ዓስቡ ከኣኒ ምስኡ ኣሎ ኢልዋ። ንመን? ንጓል ጽዮን። ክእውጅ ከሎ፣ ኣዋጅ ምስ ኣወጀ፣ እንታይ ኣሎ? ዓስቢ ኣሎ። ደሞዝ ኣሎ በልዋ ኢኹም። መን? እግዚኣብሔር። ከምኡ ኢሉስ እውጅ ኣሎ። ኣታ ስምዓኒ ሎማዓንቲ ደጋግመልካ ኣለኹ። እግዚኣብሔርስ ኣውጆ ኣዋጅ። ዋይ፣ እግዚኣብሔር ክውጅ ከሎ ኣዋጅ እንታይ ዓይነት ኣዋጅ ዝውጅ? እንታይ ዓይነት ድምፂ ይወፅእ ካብ እግዚኣብሔር? ፈልጡ ኢኹም? እግዚኣብሔር ክዛረብ ከሎ ኢሉ ሓቀይ፣ ኢራባ ትሓርሳ፣ ማያ ትዓፍራ፣ ኣኽራናት ይኾኑ ኣብ ክልተ ይጭደዱ። እግዚኣብሔር ክእውጅ ከሎ ትፈልጡ ኣለኹም? ንጓል ጽዮን ምስ ረኣያሲ፣ ንጓል ጽዮን ኣጆኺ በልዋ። እግዚኣብሔር ኣምላኽ ይጸሓሕ በለክ ኢሉስ ኣዋጅ ኣውጁ። እግዚኣብሔር ንጓል ጽዮን ከምዚ በልዋ፣ ከምዚ ኣዋጅ ኣውጁላ። እግዚኣብሔር መጽእ ኣሎ እሞ ዓስቡ ኣብ ኢዱ ኣሎ። ዓስቡ ኣበይ ኣሎ? ኣብ ኢዱ ኣሎ። ብኣዋጅ እዮም ዝነግርዋ ኢሉ። ኣንታ ሰብ ኣምላኸይ ኣበይ ኣሎ ትብል ዘለኻ? ሎማዓንቲ ኣምላኽ እውጀልካ ኣሎ። ናትካ ዓስቢ ኣብ ኢድ ኣምላኽ እዩ ዘሎ። ኣንታ ኣሜን እስከ ብፍልሕ ንሕልካ ኣብራ። ናትካ ዓስብስ ኣብ ኢድ ኣምላኽ እዩ ዘሎ። ሎሚ ይብለካ ኣለኹ፣ ስቓይ ዘበለ ሎማዓንቲ ክውቃዕ እዩ። ናትካ ዓስቢ ኣብ ኢድ ኣምላኽ ኣሎ። ኣዋጅ ይብላ ኣሎ እግዚኣብሔር። መን እዩ ጽዒሩ ኣብ ቅድሚ እግዚኣብሔር ብዘይ ደሞዝ ዝኸይድ? ኣነ ኣብ ቅድሚ ኣምላኽ ጽዒረሲ እግዚኣብሔር ጥራሕ ገዲፍኒ። ንገርዋ! ደሞዝኪ ቀቅድሜኺ ኣሎ። ዓስበኺ ኣብ ኢደይ ኣሎ። ናይ ኣምላኽ ሰብ ንኣምላኽ ኣገልጊሉ ኣምላኽ ጻሕ ኣቢልዎ ኣይፈልጥን እዩ። እግዚኣብሔር ጎደሎ ናይ ቅዱሳን እናመልአ እዩ ዝኸይድ። ስለዚ ጓል ጽዮን ከም ጓል እግዚኣብሔር እንታይ ትኸውን ኣለዋ? ዓስቢ ክትረክብ ኣለዋ። ዓስባ ከዓኒ ኣብ ኢድ እግዚኣብሔር ዘሎ። ኣምላኽ ምስክረይ፣ ሎማዓንቲ ብሕማም ትበኪ ሰብ፣ ብጭንቀት ትበኪ ሰብ፣ ትነብዕ ሰብ፣ ሎማዓንቲ ዓስብኻ ኣብ ኣምላኽ ኣሎ። ብመርገም ትበኪ ሰብ፣ መን ኢኻ ኣብዚ ከብጾኒ? ኣነ ናይ ኣምላኽ ሰብ እንዳሃለኹ መከራ በዚሕኒ ትብል ሰብ፣ ሎማዓንቲ ዓስብኻ ኣብ ኢድ እግዚኣብሔር ኣሎ። ሰብ ንሰብ ወላ ሓንቲ ክገብሮ ኣይክእልን። ነገርካ ሰብ ናይ መወዳእታ ፈቲካ ይድንግጸልካ። ፈልጡ ኢኹም? ሰብ ናይ መወዳእታ ፈቲካሲ ይድንግጸልካ። እግዚኣብሔር ፈቲካ ኸ ዓስብኻ ይሃበካ። ገጽ ኣዳልዎ ዝበሃል የለን። ገጽ ኣዳልዎስ የለን። ነቲ ሓደ ፈዊሱ ነቲ ሓደ ኣይነጥሮን እዩ። ነቲ ሓደ ባሪኹ ነቲ ሓደ ኣይነጥሮን እዩ። ነቲ ሓደ ኣጻኒዑ ነቲ ሓደ ኣይነጥሮን እዩ። ንኹሎም ውሉድ ኣምላኽ ብማዕረ ዓስቡ ኣብ ኢዱ እዩ ዘሎ። ስለዚ እግዚኣብሔር ይእውጅ ኣሎ ሎማዓንቲ በሎ፣ ዓስበይ፣ ዓስብኻ ኣብ ኢዱ እዩ ዘሎ። እስከ ኣብ ቤት ኣምላኽ ዘገልገለ ሰብ ኣሎ ዶ? ዘገልገለ፣ ሕጂ ዕዮ ደው ደበለ ሰብ ኣሎ ማእኸልና? ዘገልገለ እሞ ደው ኣቢሉ ዘሎ ዕዮ ብተባል ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ፣ ሸሞንተ፣ ትሽዓተ፣ 10፣ 11፣ 12። ኣምላኽ ምስክረይ፣ ደሞዝኩም ምስ ኣምላኽ ኣሎ። You know፣ እግዚኣብሔር ሲ እንታይ ገብር መስሊካ? ቤሮ ድባምሻ ናይ ደሞዝ መኽፈሊ፣ ሓደ ሰራሕተኛ ኣስራሒኡ ክንደይ ወርሒ ክንደይ መዓልቲ ሰሪሑ ሲ ፔሮል ጽሕፍ እዩ። ክንዚ መዓልቲ ሰሪሕካ፣ ክንዚ መዓልቲ ኻኒ ኣኩርካ ናይ ዘብኮርካዮ ኣይትኽፈልኒ ኢኻ። ከምኡ ድባል ኣብ ኣምላኽ የለን። ደሞዝ ደንጉ እናበልካሲ ደሞዝካ ሒዝዎ መጽእ። ዓስቢ የብለይ እናበልካሲ ዓስቡ ኣብ ኢዱ ኣሎ። ደሞዙ ኸዓ ቀቅድሚኡ ይኸይድ። ከምኡ ክብል ግን ኣዋጅ ኣውጁ እዩ ንህዝበይ ንጓል ጽዮን። ኣውይ! ኣንታ ኣብዚ ሰብ ኣብ ጉባኤ ሰብ ኣሎ ሎማዓንቲ? ጉባኤ ሰብ ኣሎ ይብለካ ኣለኹ። ሎማዓንቲ ዓስብኻ ኣብ ኣምላኽ እዩ ዘሎ። እግዚኣብሔር ሲ ኣውጅ ኢልኒ። እንታይ በልኮ? ዓስቡ ኣብ ኢደይ እዩ ዘሎ። ደሞዙ ቀቅድመይ እዩ ዘሎ። Never and never ከም ዝሓለፍካዮ ኣይኮንካ ንስኻ፣ ንስኻ ካልእ ሰብ ኢኻ ኣብ ቅድሚ እግዚኣብሔር። ኣነ እስከ በል፣ ኣብ ኣዒንቲ እግዚኣብሔር ክቡር እየ። ኣነ በል ዓው ኢልካ፣ ኣብ ቅድሚ ኣዒንቲ እግዚኣብሔር ክቡር እየ። ከማኻ ዝኸብር የለን። ክቡር ፍጥረት ኢኻ ንስኻ። ኣሜን። ክቡር ፍጥረት ኢኻ። ክቡር ፍጥረት ኢኻ። ስለዚ እግዚኣብሔር ብባህሪኡ ኣዋጅ ይፈቱ እዩ። ኣሜን ዶ? እግዚኣብሔር ሲ ብባህሪኡ እንታይ ይፈቱ እዩ? እንታይ ይፈቱ እዩ? ኣዋጅ። ኣብ ቃል ክኣምን መዓት እዩ እግዚኣብሔር። ኣሜን ዶ? ውይ፣ ሻካታካያ ካላዲናሞስ። ንዓኻ ተባሃለ ቃል ሎማዓንቲ ክፈስስ እዩ። ኣሜን። ኣብ ኢሳያስ 55 ደስ ዝብለኒ ቃል ኩሉ ግዜ ዝዛረበሉ፣ ሓቀይ፣ ኩሉ ግዜ ዝዛረበሉ። ቃለይሲ ሓቀይ ኢሉ፣ ከምቲ ካብ ሰማይ ማይ ምስ ሃረመ፣ ማይ ሃሪሙ ንምድሪ ኣጠልቅዩ እንታይ ዝህብ? ፍረ ዝህብሲ፣ ቃለይ ከኣኒ ካብ ኣፈይ ምስ ወፀ ከየስለጠ ከየቕንዐን እንታይ ይገብር ናባይ? ኣታ መን ሎማዓንቲ ኣምን? መን ሎማዓንቲ ዝኣምን? ቃል ዘለዎ ሰብ ኣምላኽ ምስክረይ ኣብ ህይወትካ ከይኮነ ኣምላኽ ኣይወሶን እዩ። ኣንታ ኣሜን ዶ? እግዚኣብሔር በለ ኮነ ድማ ተባሂለ ምስ ሓቀይ? እግዚኣብሔር በለ፣ እግዚኣብሔር በለ። ኣየናይ ነቲ ቃል ምስ በሎስ ይኸውን ዳ እምበር ከየስለጠን ከየቕንዐን ናብ ኣምላኽ ኣይምለስን እዩ። ኣሜን ኣሜን። ክነግረካ ኣብ ዘፍጥረት ምዕራፍ 1 ሲ እንታይ ይብል? ኣብ ምዕራፍ 1ን 2ን ሰማይ ምድርን ገለገለ ምስ በለሲ ኣብ ምዕራፍ 3 ፍልይቲ ቃል ኣላ። ኣብ ምዕራፍ 3፣ ኣብ ጥቕሲ 3 ማለት፣ ሶሪ። ኣምላኽ ብመጀመርታ ሰማይ ምድሪ ፈጠረ ይብል ሓቀይ? ኣብ ጥቕሲ 1። ኣብ ጥቕሲ 3 ከዓኒ ምድሪ ድማ በረኻን ጥራያን ነበረት። ጸልማት ከዓኒ ኣብ ልዕሊ መዓሙቕ ነበረ። መንፈስ ኣምላኽ ድማኒ ኣብ ልዕሊ ማያት ይዝንቢ ነበረ። ሰለስተ ሕጂ ራእይዋ እዚኣ። ኣምላክ ከኣኒ ብርሃን ይኹን በለ ሞኒ፣ ዓው ኢልካ፣ ዓው ኢልካ። እንታይ ኢሉ? እንታይ ኢሉ? እንታይ ኢሉ? ኣብዚ ጉባኤ ሰብ ኣሎ ድዩ? ዓው ኢልካ። ብርሃን ይኹን፣ ብርሃን ይኹን ኮነ ኸ። እዮም ኣዋጅ ጓይ ቃል እዩ። ወላ ሓንቲ መሬትን ሰማይን ክፈጥር ከሎ እዚ መላእኽቲ ኣቕዲዱ ንዕሞ ሰሓብዎ ወጥጥዎ ኣይበለን። እንታይ ኢሉ? ብርሃን ይኹን በለ እሞ ኣንታ ሰብ የለን ኣብዚ ጉባኤ ኣሎ መዓንት ሻካታ እያ። ኣዋጅ ማለት እዚ እዩ። ቃል ማለት እዚ እዩ። ሰማይ ምድርን ወላ ሓንቲ ኣይነበረን። መንፈስ ኣምላኽ ይዝንቢ ነይሩ። እንታይ ገብር? ከጸብቕ። ከጸብቕ እምበር ክሰርሕ ኣይኮነን። ክሰርሕ ተኮይኑ ቃል ክወጽእ ኣለዎ። ኣዋጅ ክወጽእ ኣለዎ። ኣዋጅ ክመጽእ ክኽእል ኣለዎ። ሃሌሉያ። ኣሜን ዶ? ሎሚ እስከ ከም ዝበል ኣብ ቅድሜኻ ድሎ እስከ ራእዮ። ዳሕና ኣዋጅ ኣይኮነ ሕጂ ኣብ ቅድሜኻ ድሎ ነገር ምራእዮ። ምሕላፍ ደኣ ኣበይካ? ራእዮ። ራእዮ። ኣብ ቅድሜኻ ምሕላፍ ደኣ ኣበይካ? ኣይትሓልፍን ኢኻ። ካብዚ ሲ መንገዲ የለን ዝብለካ ራእዮ። ርኢኻ ኣለኻ ዶ? ሎሚ እስከ በሎ። ቃል ኣውፀልካ ኣለኹ። መን ኢኻ ብዘይገድስ ካብ ቅድመይ ርሓቕ። ክነግረካ ኣሚንካ እንድሕር ኢልካዮ ኣነ ከም ናይ ኣምላኽ ባርያ የርግፀልካ ኣለኹ። ሎማዓንቲ የለን። ንሕና ኣሚንካ ሎማዓንቲ ኣግዒዝካዮ ከም ናይ እግዚኣብሔር ባርያ ዘረባ ሎማዓንቲ ለጊሱ ኣሎ። ሎማዓንቲ እግዚኣብሔር መልኣኽ ልኢኹ ሎማዓንቲ ኣልዒልዎ ኣሎ። ክብደቱ ብዘይገድስ፣ ዕቤቱ ብዘይገድስ፣ ስብሓቱ ብዘይገድስ ሎማዓንቲ ናይ እግዚኣብሔር መልኣኽ። በቃ ቃል እግዚኣብሔር በቃ እሙን እዩ፣ ደስ ዝብለካ ምሽ? ብርሃን ኩን በለሲ እቲ ቃል ከይዱስ ብርሃን ሰሪዑ። ኣያያያ፣ ከመይ መሲልካ? እዚኣ እንድሕር ማይ ኣላ ኮይና ሲ ማይ የላን፣ የለን ተይሉ እግዚኣብሔርስ ማይ የላን እያ ትኸውን። ዘረባ የለን። ስለዚ ኣብ ሰማይን ምድርን ብርሃን ኣይነበረን። ብርሃን ምእንታን ክኸውን እግዚኣብሔር ፀሓይ ኣይፈጠረን። ፀሓይ ኣይሰርሐን። ፀሓይ እንታይ ገበራን? ክሬት ኣይገበረን። ብርሃን ይኹን በለ፣ ፀሓይ ከዋኽብቲ በቦትኦም ስኹዕ፣ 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 ስኹዕ። ኣዋጅ በቃ። ኮፍ ኢሉ ኣብ ዝፋኑ፣ ኣብ መንበሩ ኮፍ ኢሉስ ብርሃን ይኹን እስከ። ኣንታ ኣሎ ድዩ ሰብ ኣብዚ ጉባኤ ሎማዓንቲ? ያና ማካሳካ። ከምዚ ንዓይ ዝስምዕ እንተ ዝስምዓካ ደስ ምበለ ነይሩ ሎማዓንቲ ንዓይ። ምክንያቱ ናይ እግዚኣብሔር ሓይሊ ኣብኡ እዩ ዘሎ። ናይ እግዚኣብሔር ጉልበት ኣብኡ እዩ ዘሎ። ናይ እግዚኣብሔር ህላውነት ኣብኡ እዩ ዘሎ። ኣብቲ ቃሉ፣ ኣብቲ ሓይሉ። ቃሉ ልኢኹ ፈወሶም። ቃሉ ልኢኹ ካብ ሕማሞም ከኣኒ ብምንታይ? ብኣዋጅ። ብኣዋጅ። ጓለይ ኣይትሓምምን እያ፣ ኣታ ሕማም ልገስ። ወደይ ኣይሓምምን እያ፣ ኣታ ሕማም ልገስ ዝብልሲ ከይዱስ ሕማም ፈዊስ ካብ ጉድጓድካ የናግፈካ። ኣምላኽ ምስክረይ፣ ክልተ ስራሕ ሎማዓንቲ ክስራሕ ኣብዚ ጉባኤ እዚ። ሕማም ክህረሚ፣ ካብ ጉድጓድካ ምውጻእ ክኸውን። ካብ ሽግር ምውጻእ ክኸውን እዩ። ኣያያያያ። እስከ መን ኣሎ ቃል ኣምላኽ ዝፈልጥ? ቃል ኣምላኽ ኣእምሩ ድሕዝ ሰብ ኣሎ? ድሕዝ። ኣብ ዮሃንስ ምዕራፍ 11:46 እንታይ ትብል ኣላ? መን ኣሎ ዝዝክራ? ኣብ ዮሃንስ 11:43 ጥቕሲ። ኣይዝክሯን እዮም? ራእይዎ፣ ፍትዋ። ሓደ ክፈተለይ። ዮሃንስ 11:43። ከፊትካያ? ንገረኒ። ኣልኣዛር። ንዓ። ናብ ወጻኢ ውጻእ። ብዓቢ ጭደራ ጨደረ። ኣታ ኣብዚ ጉባኤ ሰብ ዝህሉ ነይሩ፣ ደስ ምበለ ነይሩ ንዓይ። የሱስ ክርስቶስ ናብ ቤትንያ ምስ መጸ፣ ናብቲ ሬሳ ምስ ቀረበስ፣ ወላ ሓንቲ ገበረን። ይፈልጥ ብምንታይ ከም ዝስራሕ። ሓይሊ ሞት ሒዝዎ ኣሎ፣ እወ፣ ሓይሊ ሞት ሒዝዎ ኣሎ። ተገኒዙ ኣሎ፣ እወ፣ ተገኒዙ ኣሎ። ተጠምጢሙ ኣሎ፣ እወ፣ ተጠምጢሙ ኣሎ። ሞይቱ፣ እወ፣ ሞይቱ። እንታይ ገብር ኣሎ ጎይታ? ኣዋጅ ይኽእውጅ ዘሎ። ኣዋጅ ይኽእውጅ ዘሎ። ኣሜን። ይፈልጥ እዩ ብኣዋጅ እንታይ ይኸውን። ይፈልጥ እዩ ብኣዋጅ እንታይ ይመጽእ። ይፈልጥ እዩ ብኣዋጅ እንታይ ይስራሕ። ኣበይ ኣሎ ሎም? ኣብ መቓብር ኣቐሚጥናዮ ኣርባዕተ መዓልቲ ገይሩ ጨንዩ፣ ፋሕፋሕ ኢሉ ተበቲኑ እዩ ገለ። ወላ ሓንቲ። ወላ ሓንቲ። ወላ ሓንቲ እስከ በል። ወላ ሓንቲ እስከ በል። ወላ ሓንቲ። ኣበይ ኣላ ኣብዚ? እንታይ ኢሉ? ኣልኣዛር ና ውጻእ ኢሉ ጨደረ። ጨደረ፣ ኣወጀ ማለት እዩ። ንዓ ውጻእ፣ ቦታኻ ኣይኮነን ንሱ። ገና ግዜ ኣለካ። ክትጎይ ኢኻ፣ ክትዓይ ኢኻ። ስለዚ እንታይ ግበር? ንዓ ውጻእ። ኣልኣዛር። ባዳማይ ክዛረብ ከለኹ፣ ባዳማይ ክዛረብ ከለኹ ዝነበርኩም፣ ንምንታይ ኣልኣዛር ኢሉ ስፔሲፊክ ጸዊዕዎ? መን እዩ ባዳይ በዚ ዝመልስ? ስፔሲፊክ ንምንታይ ኣልኣዛር ኢልዎ? ኣብቲ መቓብር ብዙሓት ሬሳ እዮም ነይሮም። ምዉት ንዓ ተስእ ኢሉ ኩሎም ክወጹ እዮም። ግዜኦም ኣይኮነን። ክወጹ ዘሎ መን እዩ? መን ሎማዓንቲ መዓልቱ? Today is my day ዝብል ሰብ ኣሎ ድዩ ማእኸልና? ሎማዓንቲ ሽመይ ክጽዋዕ እዩ ዝብል ሰብ ኣሎ ማእኸልና። ሎማዓንቲ ካብ ጉድጓድ ክወጽእ እየ ዝብል ሰብ ኣብ ማእኸልና ኣሎ። ሎማዓንቲ ስዒረ ክወጽእ እየ፣ ሎማዓንቲ ክወየ፣ ሎማዓንቲ ዝብል ሰብ ኣየ፣ ኣየ። ኣልዓዛር ንዓ ውጻእ ኢልዎ፣ ስፐሲፊካሊ በቃ። እግዚኣብሔር ክፍውስ ከሎ ብንጹር እዩ ዝፍውስ። እግዚኣብሔር ክሓልፍ ከሎ ብንጹር እዩ ዝሓልፍ። እግዚኣብሔር ክቀብእ ከሎ ብንጹር እዩ ዝቀብእ። እግዚኣብሔር ክባርኽ ከሎ ብንጹር እዩ ዝባርኽ። ታረኛ ዝኾነ ሰብ ሎማዓንቲ ኣምላኽ ምስክረይ ሽሙ ትጸዊዑ ሎማዓንቲ ክባረኽ። ኣነ እስከ በል። ሎሚ እስከ በል። መዓልተይ እስከ በል። ድምፂ ኣምላኽ በል። ኣባይ ክመጽእ እዩ። የሱስ ጎይታ እዩ። ኣቤሎ ኣምላካ፣ ኣቤላ ኣምላካ ዝበሉኻ ሎማዓንቲ ኣምላክ ሓቀኛ ምዃኑ ክረአ። ኣሜን። ኣነ ከምኡ እዩ ዝመፀኒ ኣሎ። ኣሜን። ኣቤላ ኣምላካ ዝተባሃልካ ሎማዓንቲ ናይ እግዚኣብሔር ኣዋጅ ሎማዓንቲ ከምኡ ክሰርሕ። ኣሜን። ስለዚ እንታይ ይኸውን ሽዑ? እንታይ ይኸውን ሽዑ? ኣቱም እንዳኣሰርኩሞ ፍትሕዎ። ኣሜን ዶ? ኪሳካታካ። ክነግረካ እየ ሎማዓንቲ። እንድሕር ሰሚዕካ ክነግረካ እየ ሎማዓንቲ። እንድሕር ሰሚዕካን ሓደ ሚስጢር ክነግረካ እየ ሎማዓንቲ። እንድሕር ዳ ሰሚዕካን ሓደ ሚስጢር ክነግረካ እየ። ኣልዓዛር፣ ኣያና ካሳያ። ኢንቶ ሶኮቻ። ኣልዓዛር ጎይታ ኣዝዩ ዘፍቅሮ። ከም ዘፍቅሮ ከዓ ኩሎም ፈልጡ እዮም። ሞት ናይ ኣልዓዛር ንብምሉኡ ከባቢ ይሕጉስዎ እዩ። ምክንያቱ፣ ንሕዳ ኣልዓዛር ሞይቱ ተቐቢሩ የሱስ ክጽረፍ እዩ። ኣለኻ ዲኻ? ምክንያቱ ሓሚሙ ክፍውሶ ኣይከኣለን፣ ንሕ ክፍውሶ ዘይከኣለ እዚ ብሓቂ ወዲ ኣምላኽ ኣይኮነን ክበሃል እዩ። ትሕት ኢለ ክርእየካ፣ ኣሜን። ከምኡ ክበሃል እዩ። ስለዚ ጎይታ መጺኡስ በኺዩ፣ ነቢዑ። ኦኬ ኢልና ኢና ብቐደሙ። ይኽእል ነይሩ፣ ተተኾንስ ኣይምበኸየን ነይሩ፣ ኣይምነብዐን ነይሩ። መውፅኦ ካብ ሙታት። In Jesus' might. In Jesus' might name. ይኽእል እግዚኣብሔር? ይኽእል እግዚኣብሔር? ኣጻንዒካ ኣይሓልፍን ሎማዓንቲ። ኣጻንዒካ ሎማዓንቲ ኣይሓልፍን። ሰባት ዝርእዩኻ ኣበይ ኣለዉ ኣምላካ ዝበሉኻ ኣምላካ ከም ዘሎ ምእንታን ክፈልጡ እግዚኣብሔር ሎማዓንቲ ኣብ ህይወትካ ዝገብሮ ነገር ሎማዓንቲ ክህሉ ይብለካ ኣለኹ። ኣዋጅ! ዋ! ገሊኦም ከኣ እንታይ ይብሉ? እዚ ንዓይኒ ዕውራት ድኸፈተሲ ነዚ ኸ ከም ዘይሞተ ክገብሮ ይክእል እንድዩ? ምክንያቱ ክሲ እኳ እዩ። ክሲ እኳ እዩ። ኣሃ ኢሉ ሽዑ ጎይታ። ኣውፂእዎ ዶ ሓቀይ? ትሕት ኢልካ ርኣ ሽዑ። ብዙሓት ሰባት ካብ ብዙሕ ከተማ እናመፁሲ፣ ናይቲ ቃል ዘይኮነሲ፣ ኣልኣዛር ካብ ሙታት ከመይ ኢሉ ተሲኡ ክርእዩስ መፁ ነይሮም። ብጎይታ ኸኣ ይኣምኑ ነይሮም። እ? እንታይ ኾኑ ነይሮም? እንታይ ኮይኖም? ምዉት ተሲኡ ሪኦም። ኣምላኽ ምስክረይ፣ ሎማዓንቲ ናትካ ነገር እንትሳእ ንብዙሓት ሰባት ምድሓን ክኸውን። ዝኣምን ኣብ ጉባኤ ሎማዓንቲ ኣሎ ድዩ? ጉዳየ እስከ በል። ሎማዓንቲ እስከ በል። ክትስኢ እስከ በል። ንብዙሓት ሰባት ከኣኒ ንምድሓን ክኸውን እዩ። ባህሪ ክርስትና ክነግረካ እየ። ባህሪ ክርስትና ክነግረካ እየ። ባህሪ ክርስትና ምስ ሰባት ደይሰማምዐና ጉዳይ ዘይብልካ ከለካ ኢኻ ትእውጅ። ደይሓዝካ፣ ወላ ሓንቲ ከይሓዝካ። ወላ ሓንቲ ዘይብልካ ከሎሲ ትእውጅ። እንታይ ኢላ? ኣብዛ ገዛ ክረክብ እየ። ኣዋጅ ሓቀይ? ኣንታ ኣለኻ ዲኻ ብሰብ? እንታይ ኢላ ኣውጃ? ኣብዚኣ ገዛ ክረክብ እየ። ረኺባ ዶ? እቲ ቃልሲ ኣዋጅ ኮይኑ ከይዱ ሰሪሑስ ኣምፂ ገዛስ ኮፍ ኣቢሉስ እተው ኢልዋ። ኣያያያያ። ኣያያያያ። ሎማዓንቲ ኣይትዛረብ። ሎማዓንቲ ኢኻ ትዛረብ። ስለዚ ኣነ ኣይጠቅምን እየ፣ ኣነ ኣይዓብስን ኢልካ ኸኒ። ዘይጠቅም ናይ ተዓብስ ዝብል መንፈስ መፂኡ ሓቲሙ ሓድገካ። ዘማርር ሰብ ተሪኢኻ ብኸምኡ ዝመለ እዩ። ኣነ ሓንቲ መዓልቲ ኣማሪረ ኣይፈልጥን እየ። ኣምላኽ እሙን እዩ። ኣሜን ዶ? ኣምላኽ ምስክር ሕማቕ እንዳሃለዎስ ኣምላኽ እሙን እዩ ዝብል ቃልሲ እግዚኣብሔር ንዓይ ምሂርኒ። በዓልቲ ቤት ትፈልጠኒ እያ። ዝኾነ መፂ ኣማን ኣምላኽ እሙን እዩ። ሽዑ ኸ እሙን ኮይኑ ይግለጽ። ስዒሩ ይግለጽ። ገሊጽካ ሒዝካ ይወጽእ። ኣሜን። ስለዚ ሎማዓንቲ ሲ ናይ መወዳእታ ተስፋ ምቑራጽ ናትካ ኣምላኽ እሙን እዩ ምባል እዩ። ኣሜን ዶ? ኣምላኽ እስከ በል እሙን እዩ። ንምንታይ ኣምላኽ ሞትን ህይወትን ኣብ ሓይሊ እንታይ ደሎ? ከምኡ ዳሎ ሓቀምሽ? ኣብ ምሳሌ ከምኡ ዳሎ፣ ኣብ ምሳሌ ምዕራፍ 18 ጥቕሲ 21። ሞትን ህይወትን ኣብ ስልጣን መልሓስ እዩ ዘሎ። ዘፍቅረ ከኣኒ ፍሬኣ ክበልዕ እዩ። ሞትን ህይወትን ኣብ ስልጣን እንታይ ደሎ? እንታይ ማለት እዩ? እንታይ ማለት እዩ? ባስተር ተስፋጽዮን ትፈልጡ ዲኹም? መን ባስተር ተስፋጽዮን ትፈልጡ? ብዚ ባስተር ተስፋጽዮን ትበሃል ናይ ኣምላኽ ሰብ ትፈልጡ ሰብ ኣሎ? ሓደ ክልተ። ኣይትፈልጦን ኢኹም? ጅግና ናይ ኣምላኽ ሰብ፣ ሞዴል ናይ ኤርትራ ነበር ማለት ኣብ ግዜኡ ባስተር ተስፋጽዮን ዝበሃል። ሓደ ግዜ ምስክረለይ ነይሩ ንዓይ። ባዳይካ ነገርኩም ነይረ። ካብ ኣዲስ ኣበባ እንዳመጾስ ይሙት ተባሂለ ኢሉ። ሰሚዕካ ትፈልጥ ኢኻ መብሬ እዚኣ ምስክር? ይሙት ተባሂሉ ኢሉ። ይሙት። ካብ ኣዲስ ኣበባ እንዳመጾ ከለኹ። ሽዑ እቲ ኮነሬል ጽባሕ መጺአ ቀትለካ እየ ኢሉ። ጽባሕ መጺአ ሲ ብዛዕባ ስልጣን ሓይሊ ዝምህር ነይሩ። ጽባሕ መጺአ ቀትለካ እየ። ተላበው፣ ተነሳሕ፣ ድላይካ ግበር ኢልዎ ከይዱ። እንታይ ኢልዎ? ቀዲመካ ኣለኹ ኢልዎ። ቅድሚ ሕጂ ዛሪበሉ ነይረ። እንታይ ኢልዎ? ቀዲመካ ኣለኹ። ሕጂ እንታይ ማለት እዩ? ክልተ ቃል ብሓንሳብ ወፂኡ ኣሎ። ቀትለካ እየ፣ ቀዲመካ እየ። ካብ ናይ ኣምላኽ ሰብ ቀዲመካ እየ ወፂኡ። ሓቀይ ድየ? ካብ ሰብኣይ ከ? ቀትለካ እየ። እንዳኸደ ከሎ ማኪና ጠዲፉ ሞይቱ እቲ ኮነሬል። ንፅባሓይቱ ናይ ኣምላኽ ሰብ ወፂኡ ንኤርትራ መፂኡ። እቲ ኮነሬል ከዓ ሞይቱ ማለት እዩ። You know፣ ኣብ መልሓስ ሓይሊ ኣሎ። ኣብ መልሓስ ሓይሊ ኣሎ። ንሞት ደይኮነ ንምድሓን ሎማዓንቲ ክትውጅ ኢኻ። ንፈውሲ ሎማዓንቲ ክትውጅ ኢኻ። ኣምላኽ ምስክረይ ዝበልካዮ ክኸውን እዩ። ዲያና ብሓይሊ ብኮንፊደንስ ትዛረቦ ዘላ ሎማዓንቲ ክኸውን እዩ። ዓው ኢልካ ኣሜን በለኒ። ዓው ኢልካ ኣሜን በለኒ። ኣብ ህይወትካ ሎማዓንቲ ክቕፃዕ ነገር ክትቕፅዖ ኢኻ። ኣሜን። ኣብ ህይወትካ ክቕፃዕ ዘለዎ ነገር ሎማዓንቲ ክቕፃዕ እዩ። ኣምላኽ ምስክረይ ካብ መርፍእን ካብ ኳይና ሎማዓንቲ ሓራ ትወፅእ ኢኻ። ኣብ ህይወትካ ዘሎ ነገር ሎማዓንቲ ቃል ተውፅኣሉ ኢኻ። ኣሜን። ካብ ሎማዓንቲ ኣብዚ ማሕበር እዚ ከምኡ ኣይፍቀድኒ። ኣነ ድኹሜ ከምኡ ኣይትብለኒ። ሕራይ ክጽልየልካ ምጻእ። ኣነ ድኹሜ፣ ኣነ ጭንቀት ኣለኒ፣ ኣነ በዚሕኒ ገለ። ጭንቀትካን ድኻምካን ኣምላኽ ወሲድዎ እዩ። እወ፣ መከራ ህልውካ እዩ። ትሓልፎ ነገር ይህሉ እዩ። ትሓልፎ ነገር ንኽብርኻ እዩ። ፈጺሙ ንዓኻ ኣይውሕጠካን እዩ። ኣነ ከምኡ ኣይኣምንን። ኣሜን። መከራን ጭንቀትካን ንሞትካ ኣይኮነን፣ ንዓኻ ንምግላጽ እዩ። ካብ ሞርደካይ ንላዕሊ ሕማቕ ዝረኸበ ኣሎ ድዩ? ሞርደካይ እኮ ክትመውት ኢኻ ተባሂሉ ሰለስተ መዓልቲ ኣብ ኣፍ ደገ ፈፈው ይብል። ዝረኣዮሲ እንታይ ይብሎ? ሕማቕ ሰብኣይ። ዝረኣዮሲ እንታይ ይብሎ? ጓሓፍ ሰብኣይ። ዝረኣዮ እንታይ ይብሎ? ተጨነቐ ሰብኣይ። ሓንቲ መዓልቲ ግን ማእከል ኣደባባይ ንጉስ ዘኽበሮስ ከምዚ ይገበሩሉ። ናይ ኣምላኽ ሰብ ኣብ ማእከል ኣደባባይ እግዚኣብሔር ዘኽብሮ እብለካ ኣለኹ። ኣንታ ሓወይ ጋና ኣሜን በለኒ። ስለዚ መከራ ስለ ዝበዝሐካሲ ተወዲኡ ማለት ኣይኮነን ዘበንካ። ሽዑ ጽቡቕካ ክግለጽ ዘለዎ። ኣሜን። እስከ ሎማዓንቲ መከራ በዚሕ ሰብ ኣምላኽ ምስክረይ ንዓኻ ዝኾን ብስራት ኣለና። ኣሜን። መከራ እንድሕር በዚሕካሲ እግዚኣብሔርሲ ከም ክቡር ሰብ ኣብ ክቡር ቦታ ከቐምጠካ ደልዩ ኣሎ። ኣሜን ዶ? ኣሜን፣ ኣሜን፣ ኣሜን። እቲ ሽዑን ቀሊልን ዝመጽእ መከራሲ ረዚንን ክቡርን ክብሪ የዳልወልካ እዩ እሞ። ኤይ ሻካታ ያና ማኮ ኣፖቶ ሪቫ ፓያ ራካታ ራቻራ ቦሶ ሪቫስ። ኣነ መከራ ተመጺኡ፣ መከራ ተመጺኡ። ውይ፣ ክብሪ ንክብሪ ኮይኑ ኣሎ ማለት እዩ። ክብሪ ንክብሪ ክኸውን እየ ማለት እዩ። ምክንያቱ I know my God, I know my Jesus, you know። ኣምላኽ ይፈልጦ እየ። ገለ ነገር እንድሕር ሓሊፈስ ናብ ክቡር ነገር ድየበኒ። ገለ ነገር እንድሕር ጠወየስ ናብ ክቡር ነገር ድየበኒ። ገለ ነገር እንድሕር መጺስ ናብ ገለ ድየበኒ። ኣሜን። ስለዚ ነገር ክመጽእ ከለኹ ኣውጅ ኢኻ፣ ሕራይ ኣነ ናብ ክቡር ነገር ክግለጽ እየ ማለት እዩ። ግዜ ይኣኺሎ ማለት እዩ። ኣጋንንት ረጊጸ እዮም ክኸይድ እየ ማለት እዩ። መናፍስቲ ክዕምጠቑ እዮም ማለት እዩ። መከራይን ጭንቀተይ ክቡር ነገር ከምጸለይ ማለት እዩ። ኣንታ ሎሚ ብመከራ ትሓልፍ ዘለኻ ሰብ ንዓኻ ዝጽበየካ ዘሎ እሱ እዩ። እሱ እዩ። ስለዚ ኣብ መልሓስ ሞትን ህይወትን ኣሎ። ኣብ መልሓስ ህይወትን በረኸትን ኣሎ። ኣብ መልሓስ ክፉእ ነገር ኣሎ፣ ኣብ መልሓስ ጽቡቕ ነገር ኣሎ። ኣሜን ዶ? ፕሊስ ሎማዓንቲ ንመልሓስካ ቀፈር ግበረሉ። ሓቀይ ኣሎ? ሕማቕ ዝበሃል ከይዛረብካ ሎማዓንቲ። ነብስኻ ከይትረግማ ካብ ሎማዓንቲ። ኣነ እኳ ኣይጠቅምኒ፣ ኣነ እኳ ፈራሒ ከይትብልካ ሎማዓንቲ። ኣነ እኳ ኣይጠቅምኒ፣ ኣነ እኳ ድርባየ ከይትብልካ ሎማዓንቲ። እስኻ ብደም የሱስ ዝተዓደግካ ክቡር ፍጥረት ኢኻ። ንስኻ ክቡር ሰብ ኢኻ። እንታይ ኢሉ ቃል ኣምላኽ መሲልኩም? እስኻ ሲ ኣብ ቅድሚ ኣዒንተይ እንታይ ኢኻ? ክቡር ኢኻ ትብል ኣሎ ሓቀይ? ከምኡ ኣሎ? ሓቀይ ደ? እንታይ ኢኻ እስኻ? እንታይ ደኣ እሞ ሕሱር እየ ትብላ እሞ ደኣ? ሎማዓንቲ ኣይምጥነካን እዩ። ኣሜን ዶ? ኣሜን ዶ? ሕስረት እስከ በል። ሕስረት ዓው ኢልካ። ንዓይ እስከ በል። ኣይምጥነንን እዩ። ንዓይ ዝምጥን ክብረት እዩ። ኣደነው ሎማዓንቲ ዝምህረኩም ዘለኹ ትምህርቲ ንዘበንኩም ሙሉእ ከሐጉሰኩም እዩ። ዘበንኩም ሙሉእ ኣሳግረኩም። ኣሜን። ኣብ ማእሰርቲ፣ ኣብ ጭንቀት ከምኡ ኣንተ ምሽ ሲላስን ጳውሎስን ተኣሲሮም ሲ እንታይ ገብሩ? የማርሩ፣ እበኽዩ፣ ይነብዑ፣ እንታይ ገብሩ? ይዝምሩ። ዋ፣ ከመይ ገይሮም ይዝምሩ? እንታይ ጽበዮም ኣሎ? እንታይ ጽበዮም ኣሎ? ሞት። እንታይ ጽበዮም ኣሎ? መግረፍቲ። በዚ መግረፍቲ፣ በዚ ኸዓ ክብሪ። ሎማዓንቲ በዚ ናራኸ፣ በዚ ክቡር ነገር ክትርኢ ኢኻ። በዚ ሕማቕ ናራኸ፣ በዚ ብሉጽ ነገር ክትርኢ ኢኻ። በዚ ሞት ናራኸ፣ በዚ ህይወት ክትርኢ ኢኻ። በዚ ኣኺሉ ናታካ ስኻ ጀሚርካ ኣለኻ ክትባል ኢኻ። ኣንታ ሎማዓንቲ ኮይኑልካ። ኣታ ሓያ፣ ኣያ፣ ኣያ። ኦ፣ ፓካሻካስ። ነቲ ጎንኻ ዘሎ ሎማዓንቲ ክብርኻ ክጅምር ይበሎ። ጽቡቅ ጌርካ ሒዝካ፣ ሎማዓንቲ ክብርኻ ክጅምር ይበለለይ እስኪ። ጽቡቅ ጌርካ ጨብጦ፣ ሎማዓንቲ ክብርኻ ክጅምር ይበሎ። ሎማዓንቲ ክብርኻ ክጅምር ይበሎ። ሎማዓንቲ ጉዳይኪ ተወዲኡ። በለያ ኹም፣ በለያ፣ በለያ፣ ሓዝያ ጽቡቅ። ሎማዓንቲ ጉዳይኪ ተወዲኡ ኣሎ። ሎማዓንቲ ጉዳይ፣ ሓዝያ፣ ሓዝያ፣ ጉዳይኪ ተወዲኡ ኣሎ ሎማዓንቲ። ሻካ ታካስ። ኣነ ያናማስ። ብቐዳማይ ክምህር ከለኹ፣ ካብቲ ቅዱስ ቅብእ ኣለኩም ድሓቀኒ? መን? ኩላትና? ቅብኣት ኣለካ? ቅብኣት ኣለኩም ድዩ? እንታይ ደኣ ክትሕዙ ትፈርሑ ደኣ? ኣምላኽ ምስክረይ፣ ሎማዓንቲ ንሕና ጋንንቲ ኣለኹም ክወጹ እዮም። እወ፣ መሓዝ ጸላእ ጋኔን ጥራሕ እዩ። ምክንያቱ ቅብኣት ጌርካ ከይትቃጽሎ ስለ ዝፈርሕ። ከምዚ ዝብል ኣሎ ጋኔን እዩ። ወላ ዝሃሉ፣ ዝሃሎ ሰብ ሃሉ። መናፍስቲ እዮም ክትሕዞም ዘይፈትዉ። ኣይተሓዘን ዝብል መንፈስ፣ ምክንያቱ you know the anointing of God ፈልጦ እዩ ጽቡቅ ገይሩ። ኢድካ ግበረለይ። ቅብኣትካ ሎማዓንቲ በዝሐ። ኣጋንንቲ ሎማዓንቲ ሰላም ኣይብሉኻን እዮም። ኣእዳውካ ንምንጋፍ ሎማዓንቲ ተገተረ። ኣጋንንቲ ምውፃእ ሎማዓንቲ ኣእዳውካ ተገተረ። ኣጋንንቲ ምቕፃዕ ሎማዓንቲ ኣእዳውካ ተገተረ። ኢየሱስ ጎይታ እዩ። ስለዚ ኣብ መልሓስ እንታይ ኣሎ? ሞትን ህይወትን። ሰብ ክድሕን ከሎ ከመይ ገይሩ ድሕን? ትፈልጡ ዲኹም? ሰብ ክድሕን ከሎ? ሃያ ካሻ ትፈልጡ ዲኹም? ኣብ ሃይማኖት ኩሉ መፈትሽ ኳዓት ይብለካ። በዚ እግርኻ ተፋሕፋሕ። በዚ እንታይ ግበር? ትፈልጡ ዲኹም? ትፈልጡ ዲኹም? ዳና ንሕና፣ እቶም ዞባ ሸውዓተ ንበሃል፣ ጽቡቕ ኢና ከምኡ ጌርና ንፈልጥ። እንዳ ማርያም ትኸይድ፣ ተፋሕፋሕ ኣብሉኻ፣ ተፋሕፋሕ ትውዕል፣ ተፋሕፋሕ፣ እዚ ቆስል፣ እዚ ቆስል፣ እዚ ቆስል፣ ንዑ ክትሕዊ ወርሒ ይወስደልካ። You know፣ ኣለኻ ዶ? ከምኡ ዝሓለፍካ ሰብ ኣለኻ ዲኻ? ቢዘን ከይድ፣ ኣነሲ ቢዘን ከይደሲ ሓደ ግዜ። ቢዘን ድባ ትፈልጡ ኢኹም ምሽ? ከይደ፣ ደይበ፣ ወሪደ፣ ደይበ፣ ኢሉ ክጸድቕ ምእንታን ኢለ። በቃ ጻድቕ ክኾን፣ በቃ ሙሉእ ሙሉእ፣ በቃ ከራግፎ። ሲለ ደይበ ወርድ፣ እግረይ ብስትራባ 7 ወርሒ ገለ በቃ ኣኺልኒ። ስትራባ ትፈልጡ ኢኹም ስትራባ? ደሓር ግንሲ ምጽእ ኢሎምሲ፣ ዋ፣ ኣንታ ከምኡ ኣይኮነን እኮ ኢሎምኒ። ከመይ ኢሎም? ብኣፍካ ኣሚንካ? ብልብኻ ኣሚንካ ከኣኒ? ኣዋጅ ብኣዋጅ ጥራሕ? ማይ ጋድ። ሮሜ 10 ኣሎ፣ ኢላ ኣንብቦ። ሮሜ 10 ከምኡ ይብል። ሰብ ብኣፉ ኣሚኑ፣ ብልቡ ተኣሚኑ ከኣኒ ይድሕን። የሱስ ክርስቶስ ንጎይታ፣ ኣምላኽ ንጎይታ ካብ ምዉታት ከም ዘተስኦ ብኣፍካ እንተ ኣመንካስ፣ ጸድቕ። ሻካ፣ ታካ፣ ታካ። ኤይ፣ ኣነ እስከ በል። ጻድቕ እየ። ኣነ በል። ጻድቕ እየ። ኣነ በል። ጻድቕ እየ። ሕጂ፣ ካሸ። ኣነ ጻድቕ እየ ክብላ ሰይጣን ሕጂ ቅርጽ ይብላ ኣሎ። ምክንያቱ እስኻ ጻድቕ ምዃንካ፣ ካሸ፣ ከያላ። ጽድቅና ብሓፍ ኮፍ ኣይመጽእን እዩ፣ ብኣዋጅ ዝመጽእ። ኣሜን ዶ? ብምንታይ ይመጽእ? ብኣዋጅ። ቀላል ዘረባ፣ ሓንቲ ተዛሪብካ ትድሕን። ኣይገርመኩም እንዲ? ሓንቲ ቃል። የሱስ ጎይታ እዩ። ካብ ምዉታት ኣምላኽ ተሲእዎ። ኣብ የማን ኣምላኽ ኣሎ። ይኣምን ኣሎ ኢልካ ትድሕን። ብኣዋጅ። መን ኣሎ ከምኡ ዝኣምን? መን እዩ ከምኡ ዝኣምን? ትኣምን ከምኡ? በረኸትካ ትኣምን ዶ ብኸምኡ ክመጽእ? ሰላምካ ትኣምን ዶ ብኸምኡ ክመጽእ? ኩሉ ብኸምኡ ከምኡ ትኣምን ዶ? ሎማዓንቲ ኮነልካ ብጌታ የሱስ። ኣታ እስከ ሓንሳ ሓፍ ኢልካ ኣሜን እስከ በል፣ በል፣ በል። የሱስ ጎይታ እዩ። ሳካሻ። ኣነ ከምዚ ሪኣ ኣለኹ። ናይ ገለ ዕዳ ሎማዓንቲ ክድምስስ ከሎ ሪአ ኣለኹ። ናይ ገለ ልቓሕ ሎማዓንቲ ክሕከክ ከሎ ሪአ ኣለኹ። ናይ ገለ ምጽባይ ሎማዓንቲ መልሲ ክኾን ከሎ ሪአ ኣለኹ። ናይ ገለ ሽግር ሎማዓንቲ፣ ኣያ፣ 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 ኣያ። ውይ! ኣና ማካስ። ኣሻካቶ። ፖዲና ማክራስ። ኣይ፣ ኢና ካቶ ሪቫ ባስ። ኣቱም ሰባት፣ ኣብ ቀረባ ግዜ ጾም ጸሎት ኣለኒ። ብርቱዕ ጾም ጸሎት ኣለና። ኣሜን። ኣምላኽ ምስክረይ። ሽዑ እንድዒ ኣነ ከይንጠቕ እፈርሕ ኣለኹ። ቢኮዝ ክብሪ፣ ክቡር ነገር ኣብ ውሽጠይ ይመጽእ ኣሎ። ኣሜን። ብሉጽ ነገር ኣብ ውሽጠይ ይመጽእ ኣሎ። ኣሜን። በጌታ ብየሱስ ሎማዓንቲ። እዚ መንፈስ ሎማዓንቲ ኣብ ልዕሌኻ ይምጻእ። እዚ መንፈስ ሎማዓንቲ ኣብ ልዕሌኻ ይምጻእ። እዚ ስፒሪት ሎማዓንቲ ኣብ ልዕሌኻ ይምጻእ። እናተቓጸልካ ሎማዓንቲ ንበር። እናነደድካ ሎማዓንቲ ንበር። ሓይሊ ኣምላኽ እናረኣኻ ሎማዓንቲ ንበር። ብእምነት ሎማዓንቲ ንበር። ብኽብሪ ሎማዓንቲ ንበር። በኢየሱስ። ካብ ሃይማኖት ውጹ ሕራይ፣ ካብ ሃይማኖት ውጹ ኢኹም፣ ካብ ሃይማኖት ውጹ ኢኹም፣ ካብ ሃይማኖት ውጹ ኢኹም። ንገሩ፣ ተዛረቡ ሕራይ። እወ፣ ጎይታ እኳ ኣይፈትዋን እዚኣ፣ ይፈትዋ እዩ፣ ኣጆኻ። ይፈትዋ እዩ፣ ኣጆኻ። ናይ ሃይማኖት ነገር እዩ፣ ኣይትንገር ዝበሃል። ኣይትንገር ዝበሃል ናይ ሃይማኖት እዩ። ንገር ኣብ ጎይታ ትምህርቲ እዩ። ነቲ ጎንኻ ኣሎ ትምህርቲ እዩ በሎ። ጎይታ ሲ ጾሙን ጸሎትን መሃረን ሓቂ ኢሎሞ? ትምህርቲ ምሂርዎም? ክጾሙ ከለዎም ከም ዝገበሩ? ነና ኣይንገርን ኢለ ሓቢባ ድዩ? ሎማዓንቲ በጌታ ኮይንልካ ኣሎ። በቃ ትምህርትኻስ ንብዙሓት ሰባት ምንጋፍ ክኸውን ሎማዓንቲ። ትገብሮ ነገር ሰባት ንሓውኻስ ንፈውሲ ክኾነ ሎማዓንቲ። ከይዛረብካ ከመይ ገይረ ሓውኻ ክፈልጦ? ይናካ። ኣሜን ዶ? ስለዚ ንሕና ክንድሕን ከለና ሲ፣ ብኣፍ ኣዋጅ ኢና ንድሕን። በቃ የሱስ ዝበሃል ሲ መጺኡ፣ ካብ ድንግል ማርያም ጠኒሱ፣ ሞይቱ፣ ዋዕ ትብል ሽዑ ኣይትፈልጦን ኢኻ ኖ? ዋዕ፣ እቲ ማርያም ከመይ ደ ገለገለ፣ እወ፣ ከምዚ ኢሉ ሞይቱ ተሲኡ ገለገለ። ሽዑ ልብኻ ትርታዕ ምሽ? ዋዕ፣ እሞ እንታይ ኣብላ ኣለኒ? የሱስ ጎይታ ጥራሕ፣ የሱስ ጎይታ እዩ፣ ድሒንካ ኣለኻ። ኣይገርመኩም እንዲ? ኣይገርመኩም እንዲ? ካብ ማእሰርቲ፣ ካብ ክንደይ ምራራት ትብተኽ ሽዑ። ኣደይሲ ነጊረያ። ነጊረያ። ምስክርነት ሎማዓንቲ ነዴኻ ነቦኻን ከመይ ኢልካ ትድሕን፣ ንሓውኻ ከመይ ኢልካ ትድሕን ክነግረካ እየ። ነጊረያ። ሕራይ ዝወደይ፣ ጽቡቕ ገለ ትብለኒ። እምዓናይ እሞ፣ ኖ፣ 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 ደሓን ካልእ መዓልቲ ይነግራ። ኖ፣ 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 ጎይታ ኢለዮ ሽዑ። እዚ ቃል ዝኣወጅኩላ ከንቱ ኮይኑ ኣይተርፍን ኢለዮ። ንዓኻ ብዝርደካ ሎማዓንቲ ናብ ጎይታ ኣምጽኣዮ ኢለዮ። ደሓር ሽዑ፣ ነይርኒ ግዜ ከይደ፣ ግዜ ክወስድ ከይደ። ግዜ ሽዑ ናይ ክልተ ጸሎት ነይርኒ። ናይ ሓፍተይ ናይ ኣደይን። እዘን ክልተ መሰኻኽር ሰሚዐን ክወጻ ኣለኒ። ጸልየንሲ መጽየስ ክሰምዐን ኣለኒ ኢለ። ኣምላኽ ምስክረይ። ክዛረብ ከለኹ እናተረደእካ በል እስማዕኒ ሕራይ። ኣብ ቤትካ ተለዊጡ ዝጸንሕ ነገር ኣሎ ሕጂ። ሽዑ ልክዕ ንውሕ ዝበለ ግዜ ወሲደ ወዲኤ ጸሎተይ ንገዛ ምለስ ምስ መጸኹ፣ ቢንያም ወደይ ኢላትኒ። ኣቤት። ካሻ፣ ካታ፣ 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 ኣታ ኣምላኽ እዚ ጥዑም ኣምላኽ እዩ በቃ። እንታይ ክትብለኒ ኢለ፣ ጸልየ መጽዮ። ቢንያም ወደይ ኢላትኒ። ኣቤት። ደቂሰስ ትስእ ምስ በልኩስ ሓደ መልኣኽ መፂኡ ኢላትኒ። ፊት ንፊት ተረኣይና ኢላትኒ። ኣታ ኣማኒ እኮ ርእይዎ ኣይፈልጥን፣ ምሽ? ኣማንስ ርእይዎ ኣይፈልጥን መልኣኽ። ሎማዓንቲ ክትርኢ ኢኻ ኣብ ዳገ። ሶ መልኣኽስ መፂኡ ኢላትኒ። ተሲኤ እኮ ኢላትኒ፣ ጫማ ገይረ ኢላትኒ። ሕጂ ሕልሚ ኣይኮነን፣ ራእይ እዩ። ራእይን ሕልሚ ፋለይ ምሽ? ደሓን ካልእ መዓልቲ ክመረኩም እያ። ራእይ እዩ። ሕጂ ኮፍ ኢለስ ገለ ሽዑስ ጓለይ የፍቀርኪ ኢላትኒ። ዋእ ኢለ ሽዑ ሓፍ ኣቢሉ ንሰማይ ወሲድኒ። ሰማይ ከይደ ኣዛዊርኒ። ንምድሪ ኸኣ ኣርእይኒ። ኣዲኣ ኣላ፣ ኣሕዋታ ገለ ራእየን ኢሉኒ። እዚአን ኩለን መንግስቲ ኣምላኽ ኣይኣትዋን እየን። ንዓይ ዝኣምን መንግስቲ ኣምላኽ ዝኣቱ ኢሉ ኮፍ ኣቢልዋ። ኣይ፣ የይ፣ የይ። ኣው፣ ዝኣወጅካዮ ኣዋጅ ፈጺሙ ኣይጠፍእን እዩ። ፈጺሙ ኣይጠፍእን እዩ። ካብ ኣፍካ ዝወፀ ቃል ፈጺሙ ኣይጠፍእን እዩ። ኣምላኽ ምስክረይ፣ ኣብ ዓጺድ ክትርከብ ኢኻ ሎማዓንቲ። ክትዓጽድ ክትጅምር ኢኻ ሎማዓንቲ። ኢለዎ። እንታይ እሞ ሕጂ ኢልያስ፣ መሃረኒ ክጥመቕ ኢኻ ኢላትኒ። ክትመጽእ እያ ኣብ ቀረባ ግዜ። ትምስክረልኩም እያ ዝኾይና፣ ኣሜን። ሽዑ ምሂረያ፣ ኣጠሚቐያ፣ ሕጂ ኣገልጋሊት ኣላ። ሽግር ኣሎ፣ ምሽ ሓቀይ? ከይዳ በቲ ትርእየልካ፣ በዚ መጹ ኣሎ ሰብ ከምዚ ዝግበሩ፣ ከምዚ ይኹን፣ ገዛና ኩሉ ግዜ ዕዮ እዩ ደሎ፣ ኣገልግሎት ኩሉ ግዜ። ከምዚ ይኹን፣ ከምቲ ይኹን፣ ከምቲ ይኹን፣ ገለ። ኣዋጅ። ሕጂ ነዚ ኣምላኽ እዚ ዘይኣመንካያስ ንመን ትኣምን? እታ ካልኣይቲ ኣዋጅ ከኣ ሓፍተይ ክትምርዖ ነይርዋ። ክትምርዖ ነይርዋ። ኣለዉ፣ ኣቤት፣ ተመርዕየ እንዴ፣ ይብጻሕኹም መጽኹም ኣለዉ። ኣይ፣ ናካያዳ። ኣታ ሰብ ሎማዓንቲ ኣምላኽ ምስክረይ፣ 100 ካብ 100 ብድኻምካ ዝጸለእካዮ ብትብዓትካ ሎማዓንቲ ዓጽዶ ኢኻ። ብድኻምካ ዝበልካዮ ሎማዓንቲ ብሓይሊ ሎማዓንቲ ምዕጻድ ክኾነልካ። ኣንታ ሰብ ኣሎ ዝጉባኤ? ሰብ ኣሎ ዝጉባኤ? ሎማዓንቲ በጌታ ስም ኮይኑልካ ኣሎ። ሎሚ ኮይኑሎ፣ ኣሜን። ሎሚ ኮይኑሎ፣ ኣሜን። ሎሚ ኮይኑሎ፣ ኣሜን። ስለዚ ፖዘቲቭ ኔጋቲቭ ዝበሃል ሓቂ ኣሎ። ፖዘቲቭ እንታይ ማለት እዩ ብትግርኛ? ተደመሮ ድዩ? ኔጋቲቭ ምቕናስ ሓቂ? ፖዘቲቭ ተዘይኮይኑ ኔጋቲቭ ከይትዛረብ። ኣሜን ዶ? እንታይ ማለት ብትግርኛ? ኣሉታውን ኣውንታውን ሓቂ ዝበሃል? ኣውንታዊ እንታይ ማለት እዩ? ጽቡቕ ድዩ ኣውንታዊ? ኣሉታዊ ሕማቕ። ኣውንታዊ ተዘይኮይኑ ኣሉታዊ ከይትዛረብ። ምክንያቱ ዝበልካዮ ኣብ ህይወትካ ዝኸውን። ኣምላኽ ምስክረይ። ገለ ኣመንቲ ለውጢ ስኑ እንዳጸለዩ ከለዉ ሪኢኹም ኣለኹም? እንዳጸለዩ ከለዉ፣ ምስ ኣምላኽ ግዜ እንዳሓለፉ ከለዉ፣ ጾምን ጸሎትን ወሲዶም ምስ ኣምላኽ እንዳተቓለሱ ህይወቶም ለውጢ ዘይብሉ ሪኢኹም ኣለኹም? ካብ ኣፎም ዝወጽእ ቃል ኣሉታዊ ስለ ዝኾነ እዩ። ሰምዑ ኣለኹም ዶ? ኣውንታዊ ኣይኮነን። ከም ትጽልይዎስ ኣይኮነን። ውጽእ ኢሎም ጸልዮም ቀንዮም ምስ ኣምላኽ ቀንዮም ገለስ ኣክንዲ ጽቡቕ ቃል ዝዛረቡ ሕማቕ ቃል ጥራሕ ዝዛረቡ። ሽዑ እንዳደኸሙ ይኸዱ። ክትብርትዕ ዝኾንካ ተውፅኦ ቃል ካብ ኣፍካ እንታይ ክኸውን ኣለዎ? ፖዘቲቭ ክኸውን ክኽእል ኣለዎ። ኣሜን። ኣብ ኢዮብ፣ ናይ ኢዮብ ሚስጥር ክነግረካ እየ ሎማዓንቲ። ናይ ኢዮብ ሚስጥር። ደቁ ሞይቶም፣ ኣባጊዑ ጠፊኤን፣ ገለገለ ምሽ ኩሉ ሽግር መፂኡ። ክልተ ነገር እየን። ሓደ ኣምላኽ ንሰይጣን ክርእዮ ደልዩ። እታ ሓንቲ ሎማዓንቲ ክዛረበካ እየ። ስምዓኒ ጽቡቕ ጌርካ ሕራይ። ሓደ ሓደ ግዜ ሚስጥር ክመጽእ ከሎ ምስማዕ ጽቡቕ እዩ። ሻካታ ካታ ካታ ካታ። ውይ። መንፈስ ኣሎ፣ ኣሜን። ብርቱዕ መንፈስ ኣሎ እዚ ጉባኤ እዚ። ኣነ ዝስምዐኒ ኣሎ፣ ኣሜን። ኢዮብ ንጎ ንጎሲ እንታይ ገብር ነይሩ? መስዋእቲ። ንጎ ንጎሲ ንደቁስ መስዋእቲ ትገብር። ንምንታይ መስዋእቲ ትገብር ንጎ ንጎ? እንታይ ኮይኑ? ከምኡ ኣሎ ድዩ ሕጊ ኣብ መጽሓፍ ቅዱስ? ሰብ ሓጢኣት ተገይሩ ጥራሕ ኢኻ መስዋእቲ ትገብር። ኢዮብ እንታይ ይብል ነይሩ? ሓጢኣት ገይሮም ምእንታን ከይኮኑ ኢሉሲ መስዋእቲ ትገብር ነይሩ። Are you hear me? ሰምዕ ኣለኻ ዶ? ሓጢኣት ገይሮም ከይኮኑ ኢሉሲ እንታይ ይገብር ነይሩ? መስዋእቲ ይገብር ነይሩ። ስለዚ እንታይ ይፈርሕ ነይሩ? ሓደ ግዜ ከይሞቱ ይፈርሕ ነይሩ። ሽግር ከይመጽኦስ ይፈርሕ ነይሩ። መጽሓፍ ቅዱስ ከረደካ እየ፣ መጽሓፍ ቅዱስ እየ ዛረብካ ኣለኹ። መከራ ከይመጽኦ፣ ሽግር ከይመጽኦ፣ ሞይቶም ዝበሃል ዘረባ ከይሰምዕሲ ይፈርሕ ነይሩ። ኢካናሙስ። ኣነስ ከበል? ካብ ሎማዓንቲ ህይወተይ ኣብ ትሕቲ ኣምላኽ እያ። ኣይፈርሕን እየ ኸዓ። ኢዮብ ጻድቕ ናይ ኣምላኽ ሰብ ጅግና እንዳሃለዎሲ ሓንቲ ጸገም ነበረቶሲ ከይመውት፣ ንብረቱ ከይጠፍእ፣ ህቦብላ ንፋስ ከይብትኖም ገለ ይፈርሕ ስለ ዝነበረ ሰይጣን ንዓዓ ሰሚዑ ብኣ ይኸስዎ። ኣለኻ ዶ? ከርእየካ እየ መጽሓፍ ቅዱስ ከርእየካ ሓንቲ ሕጂ ብኣፈይ ደምጽኦ ኮ ይመስለካ። ኣሜን ዶ? ትዛረቦ ዘረባ ሰይጣን ቀጥታ ኣምጺኡ ክሲ። ኣብ ራእይ ዮሃንስ ከሰስ ኣሕዋት ተደርብየ ምሽ ሓቀ ኢሉ ሰይጣን ስርሑ ክሲ ጥራሕ እዩ። ካበይ የምጽእ እቲ ክሲ? ካብ ኣፍካ እዩ። ኣንታ ኣለኻ ዲኻ? ስለዚ ትዛረቦ ዘረባ ኩሉ ግዜ ፖዚቲቭ ጥራሕ እዩ ክኸውን ዘለዎ። ኣነ ጅግና እየ። ከምኡ የብለካ ኣለኹ ኮይነ ፈቲሐ ይመስለካ። ኣሜን። መንነትካ እየ ዝነግረካ ዘለኹ። ንስኻ ብርሃን ምድሪ ኢኻ፣ ንስኻ ጨው ምድሪ ኢኻ፣ ንስኻ ሳዕሪ ኢኻ፣ ንስኻ ኣይትሓምምን ኢኻ ክብል ከለኹ እቲ እውጃ ኣዋጅ ሰይጣን ክሲ ስኢኑ ምእንታን ክሃድም እዩ። ኣነ ሕማቕ እየ፣ ኣነ ድርባይ እየ፣ ኣነ ኣይጠቅምን እየ፣ መልሓስ ሓይሊ ስለ ዘለዋ ሰይጣን ንዓ ሒዙ ናብ ክሲ ዘምጽኣ። ስለዚ ኢዮብ ኩሉ ግዜ መስዋእቲ ዝገብር ነበረ፣ ብዛዕባ ንብረቱን ብዛዕባ ደቁን ክፉእ ድበሃል ከይመጾ እዩ። ኣብ ምዕራፍ 3 ንረኣያ። ምዕራፍ 3 ጥቕሲ 25። እቲ ዝፈረኽዎ ነገር መጺኒ። ኣየን? እዚስ ነይሩ ዶ ኣብ ኢዮብ ኢልካ ትሓስብ? ኢማጂን እንታይ ኢሉ? እቲ ዝፈርሕዎ ነገር መፂኒ፣ እቲ ዘስቃቐኒ ነገር ከዓኒ ወሪድኒ ኢሉ። ዝፈርሖ ናቡከደነጾር መፂኒ ኢሉ። እንታይ ፈርሕ ነይሩ? ደቁ ከይሞቱ። መስዋዕቲ ዝገብር ነበረ ሲ ደቁ ንኸይሞቱ እዮም። ሰይጣን ከዓኒ ኣነ ደቁን ጥሪቱን እንድሕር ደኣ ቀቲለስ ክሕደኒ ኢሉ። ግን እግዚኣብሔር ካልእ ኣዋጅ ክኣውጅ ነይሩ። ኣነ ጻድቕ እየ። ኣላይዎ መጽሓፍ ቅዱስ። ኣነ ጻድቕ እየ ክብል ሲ ስጋብ ዝናወጹ እዮም። ጻድቕ ተደርብዩ ከም ናትካ ሲ ኮይኑ ኣይፈልጥን ይብሎ። ያ ካሳ ካታ። ኣታ ኣነ ሆሜ እየ እስከ በል። ኣነ ሆሜ እየ በል። ምክንያቱ በቲ ሓደ ኣዋጅ ክውጅ ከሎ ኣነ ጻድቕ እየ ኢሉ ዝውጅ። ነቶም ሰለስተ ኣዕሩኽቱ ክመኽርዎ ከለዉ ኣነ ጻድቕ እየ። ንሓደ ሰብ ጨኪነ ኣይፈልጥን እየ። ንሓደ ሰብ ሕማቕ ገይረ ኣይፈልጥን፣ ጻድቕ እየ ይብል። በቲ ሓደ ወገን ከዓኒ ዝፈርሓ ነገር ከኣ ነይራቶ። ደቁ ከይሞትዎ። ሶ ንጎ ንጎ መስዋእቲ ይገብር ነይሩ። ካብ ሎማዓንቲ እስከ በል። ፈሪሐ መስዋእቲ ይገብርኒ። መሓረኒ እባ፣ በጃኻ እባ ዝብል ነገር ሎማዓንቲ ካብ ኣፍካ ድርብዮ። ኣምላክካ ከምኡ ኣይኮነን። ብበጃኻ ኣይሰርሕን እግዚኣብሔር። በጃኹም፣ ንዓኹም ኣነ ሎማዓንቲ በጃኹም ክብለኩም። እግዚኣብሔር ብበጃኻ ኣይሰርሕን። ናይ በጃኻ ኣምላኽ ኣይኮነን እግዚኣብሔር። ኣሜን ዶ? ኣምላኽ እስከ በል። ናይ በጃኻ ኣምላኽ ኣይኮነን። በጃኻ ኢልካ ኣይተሰርሖን ኢኻ እስከ በል። ፈልጥዮም? በጃኻ ገለ ይብል። እንታይ ይብል ናይ ኣምላኽ ሰብ? ኣነ ናይ ኣምላኽ ሰብ ድየ ይብልዎ። ሓውኻ ሰማይ መፂኡ ይብልዓኹም። ኣለኻ ዶ? ኣነ ናይ ኣምላኽ ሰብ ድየ? በጃኻ ከይካ ናይ ካብ ለምንላ ይብልኒ። ካብ ሰማይ ሓዊ መፂኡ ይብልዓኹም። ኣሃ፣ ሽዑ ትሳተር ኢኹም ዶ? እዚ ሰብኣይ እዚ ጻድቕ ናይ ኣምላኽ ሰብ እዩ። ካብ ኣፉ ዝወጽእ ቃል ናብ ምድሪ ኣይወድቕን እዩ። ሓዊ ምጺኡ ክበልዐና ንለምኖ። ኣያና ካቶ ካታ። ሎማዓንቲ ኣጋንንቲ ክልምኑኻ ከለዉ ክትርኢ ኢኻ። ሰሚዕኻ ትፈልጥ? በጃኻ ይሳቀየና ሰሚዕኻ ትፈልጥ? ሰሚዕኻ ትፈልጥ? ሎማዓንቲ ኣብ ኢድካ ከምኡ ክኸውን እዩ። ኣንታ መን ኣሎ ሰሚዑ ይፈልጥ? በጃኻ ይሳቀየና፣ ቀልጢ በጃኻ ኣውጸና እባ፣ ንቃጸል ኣለና፣ ንነዳ ኣለና፣ ግዜና እባ፣ ያ፣ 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 ሎማዓንቲ ብጌታ የሱስ ኮይኑልካ ሎማዓንቲ። ሰይጣን ክልምን ጥራሕ እዩ ዘለዎ። ሰይጣን ክልመን የብሉን። ሕራይ እግዚኣብሔር በጃኻ ኣይፈልጥን እዩ። እግዚኣብሔር ስራሕ ኢኻ ትብሎ። ግበር። ኣሜን ዶ? መን እንታዋይ ወዲ እዩ ሓቀይ ኢሉ? እንታዋይ ኣቦ እዩ? ንወዱ ሲ ገለ ዝቦ፣ ከምዚ ዝቦ። ኣምላክ ግና ነቶም ዝልምንዎ ብሓቂ ኣብዚሑ ይሂቦም። ኣሜን። ሎሚ ኣብዚሑ ዝቦ ሰብ ዝኣምን ኣምላኽ ምስክረይ ሎማዓንቲ ገለ ነገር ክኾን። ፖዚቲቭ። ፖዚቲቭ እንታይ ጋጽሊ ሎማዓንቲ ነረካ እየ። እንታይ ጋጽሊ ሎማዓንቲ ነረካ፣ ኣሜን። ማሪቆስ 11። ምስ ግዜና ከይድና፣ ግዜ ከይዱ። I don't know። እንታይ ኣነ ከይደ ወላ እቲ መንፈስ እዩ ጸኒሑ። 11። 23፣ 24። ዝኾነ ይኹን ኢሉ፣ ስምዑ፣ እዚኣ ብጫ ከምዚኣ ስምዑ፣ ኣረ። ዝኾነ ይኹን፣ እቲ ዝብሎ ከም ዝኸውን ዝኣምን እምበር፣ ብልቡ ዘየወላወል፣ ነዚ ከረን ተንሲእኻ ናብ ባሕሪ ጥሓል እንተበሎ፣ ንዕኡ ከም ዝኾነሉ ብሓቂ፣ ብሓቂ ይብለኩም ኣለኹ። ስለዚ፣ እትጽልይዎ ዘበለ፣ እትልምንዎ ዘበለ ከም ዝረኸብኩሞ፣ ከም ዝረኸብኩሞ እሞ፣ እመኑ እሞኒ ክኾነልኩም እዩ እብለኩም ኣለኹ። ኣብ መጽሓፍ ቅዱስ ኣይኮንኩን ዝብል ዘለኹ፣ ስለ ዝጸሓፍኩ ቁሩብ ኣይኮን ኢለ፣ ኣሜን። እንታይ ይብል ኣሎ? ማሪቆስ 11፣ 23። ዝኾነ ይኹን፣ እቲ ዝብሎ ከም ዝኸውን ዝኣምን ደኣ እምበር ብልቡ ዘየዋላወል። ከም ዝኸውን ዝኣምን ደኣ እምበር። ሎማዓንቲ ሓደ ነገር ክነግረካ እየ። ባዳማይ ዛሪበሉ ነይረ። ምባልካ ዘይተረፈካ ጽቡቕ ነገር በል። ምልማንካ ዘይተረፈካ ዓቢ ነገር ለምን። ምዝራብካ ዘይተረፈካ ጽቡቕ ነገር ተዛረብ። ንምንታይ? እንታይ ኣለዎ እግዚኣብሔር ቪላ ገዛ ተሃበካ? እንታይ ኣለዎ እግዚኣብሔር ጽቡቕ ማኪና ተሃበካ? እንታይ ኣለዎ እግዚኣብሔር ሙሉእ ጥዕና ተሃበካ? ይኽእል ድዩ? እስከ ብልብኻ ከይተዋወልካ ንበር። ሎማዓንቲ ካብ ድኽነት ምውጻእ ክኾነልካ እዩ። It is my word። ኣነ ዝኣምነሉ ነገር፣ ኣምላኽ ብዓንተይ ዝረኣኽዎ ነገር፣ ኣሜን። እቲ ብልቡ ዘይወላወል፣ ንኣምላኽ ዝኣምን ሲ ኢሉ፣ ተኣሚንካ ሲ፣ ነዚ ኸረን ስርዓት ጠልቃ ተላዒሉ ኣብቲ ኸይድ። ናብራኻ ሎማዓንቲ ለውጢ ይኹነሉ። ባይዘወይ፣ ዓንተ ወይ፣ ንቸርቺ ኢለ ምሽ ሓቀይ ኣዋጽኡ ኢለኩም ኣለኹ። ተዋጽኦኹም ጽቡቕ፣ ኣይዋጽኦኹም ግን ገዛ ክንገዝእ ኢና። ክንሰርሖ ኢና። እዋ። ያ፣ ንኣምላኽ እያ ንኣምኖ እየ። ኣብዚ መጽእ ከለና ወላ ሓንቲ ነበረና፣ ነዚ ሂብና፣ እዚ ኸ ጸይብና፣ ረሃጽ ኮይንና፣ ገዛ ክንቅይር ኢና፣ ኣምላኽ ከኣ ክገብሮ እዩ። መጺኹም ኣብኡ ተሳተፉ። እንድሕር ሂብኩም ከኣ ትሕጎሱ። ኣሜን ዶ? ኣሜን ዶ? ቢኮዝ ሲ ንኣምላካ ሲ እመኖ። እግዚኣብሔር ሲ ከምኡ እዩ። እቲ ዝልምን ሲ ብልቡ ከይተወላወለ። እስከ ሎማዓንቲ ኣምላኽ ምስክረይ። ነረካ ሕራይ። ሎሚ ዝኸውን ምስክርነት ልዕሊ ዓቕምኻ ዝኾነ ነገር እዩ። ጓል 50 ዓመት ክትወልድ እያ ሎማዓንቲ። ጓል 60 ዓመት ክትወልድ እያ ሎማዓንቲ። ጓል 70 ዓመት ክትወልድ እያ ሎማዓንቲ። ዝተዓጸወ ደገ ሎማዓንቲ ክኽፈት እዩ። ኣይከውን ተባህለ ነገር ሎማዓንቲ ክኸውን እዩ። እቲ ብልቡ ዝኣምን፣ ኣሚኑ ዝዛረብ ሰብሲ ሎማዓንቲ፣ ከረን ከልዕል እዩ ሎማዓንቲ እብለካ ኣለኹ። ዓው ኢልካ እንዳ ኣሜን በል። ዓው ኢልካ ኣሜን በል። ኣምላኽ ምስክረይ፣ በዚኣ ክውድእ እየ። ብዙሕ ነይሩ ትምህርተይ። ካልኣይ ግዜ ተረኺበ፣ ካልኣይ ግዜ ክምህረኩም እየ፣ ዘይኮይነ ግን በዚ ክውድእ እየ። ኣንታ ፈራሕ ጅግና፣ ኣነ ጅግና እየ በል ብጽሑፍ ኣሎ። ክትእውጅ ከለኻ ብፍርሓት ኣይኮን ብትብዓት። ይገብሮ ዶ ኸውን ዳጋስ? ኖ። ኖ። ይገብሮን ፈረቓን። ይገብሮን ፈረቓን። ይገብሮን ፈረቓን። ሓደ ግዜ ኣብ ገለ ዓዲ፣ ኣብ ናይ ዓረብ፣ ንሓደ ኣስላም ነበረ። በዚኣ ክውድእ ሕራይ። ሎማዓንቲ ብኸምኡ ዝተወጽእ ማለት መወዳእታ። ኣስላም ነበረስ ናብ ጎይታ መጺኡ። ኣስላም ጥራሕ ዘይኮነሲ ናይ ጅሃድ መራሒ በጥሎ ነበረ እዩ። ደሓን ዲኩም ኮይንኩም። ናብ ጎይታ መጺኡ። ናብ ጎይታ መጺኡ ዳኸደ ከሎ ናይቲ ሙሉእ ዓዲ ጭቃ ወይ ከዓ ሙሉእ ዓዲ ኣመሓዳሪ ጓሉ ሞይታ፣ ሓንቲ ጓል እያ ከዓ። ኪድ ኢልዎ፣ ጸልየላ ኢልዎ። ሃ? ኣብ ማእኸል ኣስላም እሞ ከዓ ኣመሓዳሪ እሞ ከዓ ንዓይ ደልዩ እንደለዉ ካብ ጅሃድ መጺአ ገለገለ፣ ኪድ ኢልዎ። ኪድ ጸልየላ ኢልዎ። ከይዱ። ከይዱ ፈሪሑ መጀመርታ ኣትዩ ኢሉ። ነቲ ሓላፊ፣ ነቲ ኣመሓዳሪ ክጽልየላ ኢልዎ። እንታይ ኢኻ ንስኻ ካፍር ገለ ኢልዎ። እዎ፣ ደሓን ግን ካፍር ድየ ወላ ደልድላይካ በለኒ ክጽልየላ ግን እግዚኣብሔር ኢሉ። ሕጂ ፍርሓት ግን ልበይ መሊኡ ኢሉ። በቃ ማራ ፈርሒ ኢሉ። ደሓር ልግብ ኢለ ብሽም የሱስ ተስእ ተልኩ ኣበይ ክትስእ? ብሽም የሱስ ተስእ ኣበይ ክትስእ? ሻ እንታይ ይረኣይ ኣሎ? ሴፍ መሊሖም ክሳዱ ቆርጽዎ። ካልእ የላን፣ ኣማራጭ የላን። ምክንያቱ ሽም የሱስ ኣብ ኣመሓዳሪ እሞ ከዓኒ ኣኽራሪ ናይ እስልምና። ሽም የሱስ ንቕጽ። ድሕሪኡ መጺኦም ልክዕ እታ ዝበላ ሴፍ ምላሕ ኣቢሎም ምስ መጹ ብሽም የሱስ ጠፊዑ ሓዲጓ። ብድድ። ብሽም የሱስ ጠፊዑ ሓዲጓስ ብድድ ሴፎም ናብ ዘገቡ። ናቂጾም ከለዉ እሱ ሃዲሙ ወጺኡ። ኣሜን ዶ? ሎማዓንቲ ይብለካ ኣለኹ፣ እንድሕር ደኣ ብሽም የሱስ ኢልካ ጽፋዕ እየ ይብለካ ኣለኹ ሎማዓንቲ። ጽፋዕ እየ ማለት ፊዚካል ኣይኮን ጽፋዕ ይብለካ ኣለኹ። ተሪር ቃል ኣውጸሉ። ተሪር ቃል በቃ። እንድሕር ኣቢካ በጌታ በኢየሱስ ስም ሎማዓንቲ ይእውጀልካ ኣለኹ፣ ኪድ ረሓቕ በሎ። ኣሜን ዶ? በጌታ እስኪ በል። ዓው ኢልካ። ዓው ኢልካ። እናፈከርካ። በኢየሱስ ስም። ኣብ ህይወተይ ዝተቐመጥካ ጸላኢ ሎማዓንቲ ይእውጀልካ ኣለኹ። ስጋይ በሎ። ንዓኻ መሕደሪ ኣይኮነን። ኣነ ማሕደር መንፈስ ቅዱስ እየ። በጌታ በኢየሱስ ስም። ኪድ በሎ፣ ኪድ፣ ኪድ። ኪድ በሎ፣ ዓው ኢልካ። ኪድ በሎ፣ ኣይደለየካን በሎ። የሱስ ጎይታ እዩ። ስለዚ ከይተዋላወልካ ብልብኻ ኣሚንካ ትብሎ ነገር ከረን እንድሕር ልዕል ኮይኑ ግደፎ፣ ከረን ናይ ኡጋንዳ ግደፎ፣ ኣብኡ ጽናሕ ደሓን ኣሎ ማሺ መጺኡ ይልዕሎ። ንዓኻ ከረን ዝኾነካ ግን ሎማዓንቲ ኣልዕሎ። ኣሜን ዶ? ኣብ ቅድሚኻ ዘሎ ከረን ሎማዓንቲ ይለዓል። ኣሚንካ ሎማዓንቲ ዛሪብካ ኣለኻ። ከረን ዝበሃል ሎማዓንቲ ኣይትርእን ኢኻ። ከረን ኮይኑ ዝተቐመጠ ሎማዓንቲ እግዚኣብሔር ብሓይሊ ኣልዒልዎ ኣሎ። ሎሚ ኣብ ተመድመደ መንገዲ ምምላስ ክኾነልካ እዩ። ኣዋጅ ንሱ እዩ፣ ኣዋጅ፣ ኣዋጅ። ዓስቡ ኣብ ቅድሚኡ ኣሎ። ደሞዙ ኸኣ ኣብ ኢዱ ኣሎ። ሎማዓንቲ ኣብዚ ጉባኤ እዚ ናይ እግዚኣብሔር ዓስቢ፣ ናይ እግዚኣብሔር ደሞዙ ሎማዓንቲ ኣሎ። ኣዋጅ፣ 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 ኣዋጅ! ኢየሱስ ኣሎ። ኢየሱስ ኣሎ። ሕጂ ክእውጅ እየ፣ ኣሜን። ኣይንበይነ ክእውጅ እየ። ተስእ ናይ ኣምላኽ ሰብ። ባዕሉ ከያለ። ይእውጀልካ ኣለኹ። በጌታ የሱስ ሕማም ሎማዓንቲ ካብ ህይወትካ ይለዓል። ሙሉእ ጥዕና ክኾን ኣብ ህይወትካ ሎማዓንቲ ጸለኹ። ዕዮኻ ሎማዓንቲ ከም ብሓድሽ ምጅማር ክኾን ጽልያ ኣለኹ። ኣይፈልጥናን እግዚኣብሔር፣ ነደካ እየ ኣብ ህይወትካ ዝኸውን። 80ን ገለን ዓመት ክትነብር ኢኻ። ክንድቲ ዕድሜኻ ዝሓለፈ ክንድኡ ዕድመ ኣብ ቅድሜኻ ኣሎ። ኣውጀልካ ኣለኹ ሎማዓንቲ። ዓሪፍካ ንበር። ኣሜን። ፍረ። ኣሜን። ብዛሕ። ኣሜን። ፈጺምካ ኣይትተዓገት። ኣሜን። በኢየሱስ ኮነልካ። ኣዋጅ! ኣዋጅ! ተስእ ናይ ኣምላኽ ሰብ። ሎማዓንቲ እውጀልኩ ኣለኹ። እንታይ ኢሉኒ እግዚኣብሔር? ቅድሚ ገለ ዓመት ናይ ምንጋፍ ቅባት ኣብ ህይወትኪ ብሓይሊ ነይሩ። ናይ ምንጋፍ ቅባት። ኣጋንንቲ ኣብ ቅድሚ ደው ይብሉ ነይሮም። ጠንቆልቲ ንዓኺ ሪኦም ይሃድሙ ነይሮም። ሎማዓንቲ ሸውዓተ ዕጽፊ መሊሰዮ እቲ ቅባት ኢሉኒ። ኣሜን። ኣምላኽ ምስክረይ ኒክላቦስ። ክነግረኩም ዶ ነዚኣ ሰብ ኣይፈልጣን እየ። ልክዕ ተስፋ ቆሪጽኪ ኣብ ምድሪ እንታይ እዩ እዚ ነገር እዚ? መንፈሳውነት ብጣዕሚ ገሪሙኪ። እግዚኣብሔር ኢሉኒ ሎማዓንቲ ብሓድሽ መንፈስ ክትንሳኤ ኢሉኒ። ኣሜን። ንሓንቲ ማሕበር ዘይኮነ ንማሕበራት ንትንሳኤ ኣምላኽ ክጥቀመልኪ እዩ። ኣሜን። ምክንያቱ እስኺ ኣደ ናይ ኣመንቲ ኢኺ። ኣሜን። ኣደ ናይ ነቢያት ኢኺ። ኣሜን። ኣደ ናይ ቅቡኣት ኢኺ። ኣሜን። እግዚኣብሔር ከምዚ ኢሉ ሎማዓንቲ ሴፋ ዘርጊሓላ ኢሉኒ። ኣሜን። ካብቲ ለመድክየ ንላዕሊ ሎማዓንቲ ስራሕ ክቐጽልኪ ሎማዓንቲ። ኣሜን። ተሓዚ ዝበሃል ሎማዓንቲ የብልክን። ኣሜን። ኣነ ኣብ ኣስመራ ኣብ ጎቦታት እየ ዝርእየኪ ዘለኹ። ኣብ ጎቦታት፣ ኣብ ጎቦታት፣ ኣብ ጎቦታት። ማጮ ዝበሃል ትፈልጥ ኣሎ? ማጮ ትፈልጢ ኢኺ? እወ። ትፈልጢ ኢኺ? እወ። ጎቦ ኣሎ ብልዕሊኡ። እወ። ኣብኡ ክጽሊ ከለኺ ርእየኪ። እወ። እግዚኣብሔር ናይ ጎቦ ሰብ እያ ኢሉኒ። እወ። ሎማዓንቲ ብየሱስ ባረኩኺ። ኣሜን። እግዚኣብሔር ሎማዓንቲ ብሓይሊ ኣውፅኤ ኣለኹ ኢልና። ኣሜን። ኢክላውስ። ኣሜን። ከምዚ ይርኢ፣ ከምዚ ይርኢ እግዚኣብሔር። ጫፍ ጫፍ ይኽፈቱ፣ ጫፍ ጫፍ። ዳት ክትጽልይ ከለኺ። እወ። መርገም ክትወርዲ ከለኺ ርእየ። ኣዎ። እግዚኣብሔር ሎማዓንቲ ሓደ ኢሉኒ ምርኮኺ ሎማዓንቲ ክምለስ። ኣሜን። ጥዑም ዜና ክትሰምዒ ኢኺ። ኣሜን። ንኣምላኽ ትጽበዪ ኣለኺ። ኣሜን። ዝሓለፈ ግዜኡ። ያ። ሎማዓንቲ መሊሰዮ ኣለኹ ኢልኒ። ኣሜን። ኣብ ኢዳ ሎማዓንቲ ሂበ ኣለኽኒ። ኣሜን። ኣዋጅ የሱስ። ኣሜን። ደሞዝ እግዚኣብሔር ኣብ ኢዱ። ኣሜን። ዓስብኻ ቅድሚኡ። ኣሜን። ሎማዓንቲ ተቐቢልክዮ ኣለኺ። ኣሜን። የሱስ ከበል ኣሎ። የሱስ ከበል ኣሎ። የእግዚአብሔር ሰው፣ አዋጅ፣ አዋጅ ነው በአማርኛ አይደለም? አዋጅ ነው የሚባለው በአማርኛ። አዎ፣ በአማርኛ። እግዚአብሔር እንደዛ አለ። የሚቀየር ነገር አለ። አሜን፣ በኢየሱስ። የሚቀየር ነገር አለ። አዎ፣ አለ። ምን ነው የሚቀየር ስለው፣ ሶስት ነገር ህይወት ላይ የሚሆን እግዚአብሔር ተናገረኝ አይደል? ሃሌሉያ። ገባ አይደለም እንዴ? በደንብ። መጀመርታ ዛሬ የትንቢት መንፈስ ውስጥ ገባ። ሃሌሉያ፣ ይሄ አሜን። ቼንጅ ነው፣ ቼንጅ ነው፣ ቼንጅ፣ ቼንጅ፣ ቼንጅ። በኢየሱስ ስም። ለውጥ ነው። ሃሌሉያ። የትንቢት ነገር ዝም ብለህ ኢየሱስ ጌታ። ስትነበይ፣ ዝም ብለህ ጸልይበት ነበር። ስለዚህ ስለ ሶስት ጉዳይ። አንድ፣ ሁለተኛ ስለ ገንዘብ ነው። የስ። አንተ ተቀባይ አይደለም፣ ግን ሰጪ ነህ፣ ሰጪ ነህ አንተ። በጣም ልክ ነው። ትሰጣለህ ዝም ብለህ። በጣም፣ በጣም። እግዚአብሔር ኪስ ይሞላል አሁን። አሜን፣ በኢየሱስ። ኪስ ይሞላል አሁን። አሜን፣ በኢየሱስ። ኪስ ይሞላል ብር። ሃሌሉያ። ሶስተኛ የሰርግ ነው፣ የሰርግ ነገር። የስ። እግዚአብሔር ተጨረሻ አለኝ። አሜን። ሆነ በጌታ ኢየሱስ። ኮይኑ ጋር ባሪኸካ ኣለኹ። ቺሳካቲ ኣልኣዲና ማራካ ሰዎች። ተስእ እስከ ናይ ኣምላኽ ሰብ። ተስእ፣ ተስእ፣ ና፣ ና፣ ታ፣ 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 ና። ታ፣ ታ። እወ። ክውጀልከ እስከ። ኣዋጅ። ኣራይ። በጌታ ኢየሱስ ሎማዓንቲ ኣወጅኩ። ሎማዓንቲ ኣወጅኩ። ኣሜን። ሓዳር ኣለክ ድዩ? የለኝም። የብልክን። ሰብኣይን ሰበይትን ኮንኪ ዘሕለፍክዮ ግዜ ኣሎ። ሰብኣይን ሰበይትን ኮንኪ ናይ ገዛኺ ሲ ተቓሊስኪ ዘሕለፍክዮ ጉዳይ ኣሎ። እወ። እወ። ኩሉ ጾር ኣባኺ መጺኡ። ጾር ኣባኺ መጺኡ። ነገራት ከቢድኪ፣ ልዕሊ ዓቕሚ ኮይኑ፣ መኻሪ ደሊኺ፣ ገናሒ ደሊኺ፣ ገሳጺ ደሊኺ፣ እግዚኣብሔር ሎማዓንቲ ኣቦ ኮይኑ ኣብ ገዛ ክግለጽ የልኒ። ኣምላኽ ምስክረይ፣ ናይ እግዚኣብሔር ኣቦነት ሎማዓንቲ ክትርኢ ኢኺ። ኣሜን። ናይ እግዚኣብሔር ኣቦነት ሎማዓንቲ ክትርኢ ኢኺ። ናይ እግዚኣብሔር ኣቦነት ሎማዓንቲ ትርኢ ኢኺ። ኣነ ኣይፈልጥን፣ ንሰለስተ ሰባት ሎማዓንቲ እግዚኣብሔር ካቨር ክገብር ከሎ ርእየ ኣለኹ። ንሰለስተ ሰባት ሎማዓንቲ እግዚኣብሔር ካቨር ክገብር ከሎ፣ ኣሜን። እግዚኣብሔር ብዘገርም ነገር ሎማዓንቲ ሓለዋ ገይረ ኣለኹ ኢልኒ። ኣሜን። ውይ። በረኸት፣ ሰላም፣ ዕረፍቲ። ኣሜን። ሰላም፣ ዕረፍቲ። እሱ በረኸት፣ ፈውሲ ሎማዓንቲ ኣብ ቤትካ ኣትዩ። ኣሜን። ሎሚ እግዚኣብሔር ኣነ ኣቦ ኮይነ ኣለኹ ኢልና፣ ኣሜን። ኣሜን። ልክዕ እቲ ናይ ኣቦ ነገር ካብ ኣምላኽ ሎማዓንቲ ክርከብ ከሎ ርእየ፣ ኣሜን። ኣሜን። ኣቦ ሎማዓንቲ ባረክዋ። ኣሜን። ተሓልያ ትንበር። ኣሜን። መመሊሳ ትበርትዕ። ኣሜን። ኣሜን። ራይዋ ሰብ እዚኣ፣ ራይዋ፣ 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 ራይ። ተሓልፎ ደላ መከራ ሰብ ትፈልጦ። ተሓልፋ ደላ መከራ ራይዎ። ተሓልፎ ደላ መከራ ራይዎ። ትፈልጧ ዲኹም? እግዚኣብሔር ኣኽቢሩ። ትፈልጣ ኢኻ ምሽ? ሰላም። ትፈልጣ ኢኻ። መከራ ብዙሕ ኣለዋ። ሽግር ብዙሕ ኣለዋ። ግን ከኣኒ ኣምላኽ ይመስገን ትብል ኣላ። ሎማዓንቲ እግዚኣብሔር ኣቦኣ ኮይነ ክርእያ እየ ኢለኒ። ኣሜን። ኣቦኣ ኮይነ እስኪ ክረአ ኢልኒ። ገዛኺ ፈጺሙ ኣይክድፈርን እዩ። እግዚኣብሔር ሓላዊ ኮይኑ ሎማዓንቲ ገይሩ፣ ኣሜን። እግዚኣብሔር ሎማዓንቲ ኣይድፈር ኢልኒ። ሰይጣን ብሰባት ገይሩ ገዛኺ ክደፍሮ ደልዩ። ማካ ሳኪና ማካ ታራባሽ። እግዚኣብሔር ያና ማካስ። ኣንታ እግዚኣብሔር እስከ በል። ኣሎ እስከ በል። በዚ ክንበይ ከሎ በዚ ሕቶ ምለስ ኣሎ። በዚ ክንበይ ከሎ በዚ እግዚኣብሔር ይቐብእ ኣሎ። ኣሜን። በኢየሱስ ሎማዓንቲ ኮይኑልኪ። ክትግረም ኢኺ፣ በኢየሱስ ኮይኑልኪ። ኣሜን። በዓልቲ ኦካያለ እስኪ ትስእለይ። ኦካያለ ክደለኸ። ኦካያለ እስኪ ጥራሕ፣ እስኪ ጥራሕ ክደለኸ። በዚ እባርኸኪ ኣለኹ። ዘበንኪ ይባረኽ። ህይወትኪ ይባረኽ። ክልተ ነገር ኣውጅልን እግዚኣብሔር። ኣሜን። ክልተ ነገር ኣውጅልን። ኣሜን። ክልተ ነገር ክውጅልኪ። ሓደ፣ ቅብኣትኪ ሎማዓንቲ ክምለስ እዩ። ኣሜን። ጸጋኺ ሎማዓንቲ ክምለስ እዩ። ኣሜን። ንዓኺ ደስ ዝብለኪ ዕዮ ኣምላኽ እዩ። ኣሜን። ንዓኺ ደስ ዝብለክስ ምዕያይ ኣምላኽ እዩ። ምግልጋል ኣምላኽ እዩ። ኣነ ኣይፈልጥን፣ ቅድሚ ሕጂ ብዛዕባ ዕዮኺ ጸልየ ነይረ። ሕጂ ኸኣ ጸልየልኪ ኣለኹ። ኣሜን። ኣነ ነገልጋሊ ኣገልጋሊ ይብሎኒ፣ ዓያይ እየ ዝብሎ። ዓያይ። ኣሜን። ዕዮኺ ሎማዓንቲ ኣምላኽ ምስክረይ ብሸውዓተ ዕጽፊ ሎማዓንቲ ተመለሰ። ኣሜን። ሓደ። ካልኣይ እግዚኣብሔር ኣብ ዝሓጸረ ግዜ ካብዚ ዓዲ ምውጻእ ክኾነልኪ እዩ። ኣሜን። ካብዚ ዓዲስ ምውጻእ ክኾን እዩ። ኣሜን። ኣብ ዝሓጸረ ግዜ እግዚኣብሔር ኣውጺእልኒ ናብኡ ሰይደ ብቅብኣት ብጸጋ ክትነብር ገይረ ኣለኹ ኢልና። ኣሜን። ኣሜን። ኣቦ ሎማዓንቲ ባረክዋ። ኣሜን። ዘበና ይባረኽ በጌታ ይስም። ኣሜን። ኣዋጅ። ሻካስ ኢናማካስ ሓፍ በሉ ሁላትኩም። ኣያና ካትሮቮቶ ሪቫ ፓሻ ክላዲያ ላቮንቶ ሪክላቮስ። ኣምላኽ ምስክረይ ሎማዓንቲ ዝእውጆ ኣዋጅ ንኹላትኩም ክኾን እዩ። ኣሜን። እባርኸካ ኣለኹ። መን እያ ሽምካ? እወ፣ እስኻ፣ እስኻ። እወ። እ? ጸጋይ ሎማዓንቲ ባረኩኻ። ዘበንካ ይባረኽ። ኣነ እስከ በል። ኣነ ተለዊጠ እየ እስከ በል። ተለዊጠ። ጥሒሰ እየ እስከ በል። ጥሒሰ። ስዒረ እየ እስከ በል። ስዒረ። ደይበ እየ እስከ በል። ደይበ። ምስ መን መጺኻ ናብዚ? ምስ መን መጺኻ ናብዚ? በይንኻ? በይንኻ? እወ። በይንኻ መጺኻ ኣለኻ። እወ። ኣምላኽ ምስክረይ ከምዚ ኢሉ እግዚኣብሔር፣ ናይ ምስክርነት ግዜኡ ኣኺሉ ኢሉኒ። ኣሜን። ንእግዚኣብሔር ትጽበዮ ኣለኻ። ትጽበዮ ኣለኻ። ያ። ናይ ምስክርነት ግዜ ክኾን ትጽበዮ ኣለኻ። እግዚኣብሔር ገይረ ኣለኹ ኢሉኒ። ኣሜን። ክነግረካ እየ ሓደ። ንሰበይትኻ ሎማዓንቲ ኣምላኽ በጺሕዋ ኣሎ። ኣሜን። ኣምላኽ ንሰበይትኻ በጺሕዋ ኣሎ። ኣሜን። ንጓልካ በጺሕዋ ኣሎ። ኣሜን። ተኣምራት ገይሩ እግዚኣብሔር። ኣሜን። ሎማዓንቲ ስሒበ ኣውጺኤዮም ኣለኹ ኢሉኒ። ኣሜን። ክነግረካ እየ፣ ስምዓኒ እዚኣ ስምዓኒ፣ ኣጽበይካ። ኣብ ሶዶምን ጎሞራን ዝበሃል ዓዲ ሎጥ ዝበሃል ነይሩ። እቲ ሎጥ እንታይ ክኾን ኣለዎ ምስሊካ? ካብ ሰዶም ጎሞራ ክወፅእ ክኽእል ኣለዎ። ክወፅእ ኮይኑ ፈዝዩ ኣይወፅን እዩ። መልኣኽ መፂኡ ክደፍኦ ኣለዎ። ኣብ ገዛኻ ሎማዓንቲ መልኣኽ ወፂኡሲ ናብ ሓደ ክብሪ ክደፍአኩም ከሎ ሪኣ። ኣሜን። ናብ ሓደ ብሉፅ ነገር ክደፍኦ ከሎ። ኣሜን። ናይ ምድፋእ ኣምላኽ ምስክረይ፣ እስኻ ኣብ ውሽጥኻ ትጉዮ ብዙሕ ነገር ኣሎ። ሎማዓንቲ ኣብቂዖም። ኣሜን። ሎማዓንቲ ክብሪ ትርኢ ኢኻ። ኣሜን። ክብሪ ትርኢ ኢኻ። ኣሜን። ክብሪ ትርኢ ኢኻ። ኣሜን። ክብሪ ክትርኢ ኢኻ። ኣሜን። ኣምላኽ ምስክረይ፣ ከምኡ ኣይክኸውን። ኣሜን። ኣሜን። ንስኻን ኣምላኽን ትፈልጦ ምስ ኣምላኽ ትማጎቶ ነገር ኣሎ። እግዚኣብሔር ንወደይ ሎማዓንቲ ፈዊሰዮ ኣለኹ ኢሉ። ኣሜን። የዕሪፈዮ ኣለኹ ኢልና። ኣሜን። በየሱስ ኮይኑ ኢልካ። ሸይ፣ የይ፣ የይ። ኦ፣ የሱስ እስከ በል ዓልካ። ኣሎ እስከ በል። የሱስ በል። ኣሎ። የሱስ በል። ኣሎ። እንታይ ሰርሒ? እንታይ ስራሕ ኣለኪ? እስኺ፣ እወ። ኣይሰርሕን ኢኺ? ሎማዓንቲ ባሪኻ ከለኹም። ደገ ሎማዓንቲ ይከፈት። ኣሜን። ልክዕ ምስ ረኣኹሲ እግዚኣብሔር ደገ ክኸፍት የልኒ። ኣሜን። ይከፈት ምሽ? ይከፈት። ኣምላኽ ምስክረይ ኣዋጅ ኣውጅ ኣለኹ። ኣሜን። ካልእ መዓልቲ መጺእና ምስክር ኢኺ። ኣሜን። ክልተ ነገር ብሓይሊ ሎማዓንቲ ዝኽፈት ነገር የለኹ። ኣሜን። ክልተ ነገር ኣብ ውሽጢ ኮይኑ ሲ ሕቶ ምስ ኣምላኽ ዝኾነ ክልተ ነገር ኣምላኽ ሎማዓንቲ ብሓይሊ ከፊት የለኹ ኢሉ። ኣሜን። ኣምላኽ ምስክረይ። ኣሜን። ስዒርኪ ሎማዓንቲ። ኣሜን። ወጺኺ ሎማዓንቲ። ኣሜን። Never and ever ንድሕሪት ምጥማት ኣይክኸውን። ኣሜን። ንቕድሚት ክትጥምት ኢኺ። ኣሜን። ኣሜን። ንቕድሚት ክትጥምት ኢኺ። ኣሜን። ተመሪዕኺ ዲኺ? ተመሪዕኺ? Yes. ሰብኣይ ክበይ ኣሎ? ጁባ ኣሎ። ጁባ ኣሎ። ሎማዓንቲ ባሪኸ ኣለኹ። ኣሜን። ዘበኑ ይባረኽ። ኣሜን። ሓደ ነገር እዚ ነገር እዚ እግዚኣብሔር ጣልቃ ኣትዮ ኣሎ። ኣሜን። ኣሜን። ጣልቃ ኣትዮ ኣለኹ ኢልና ሓደ ነገር ኣሜን። ኣብ ናይ ሰብኣይክን ኣብ ናትክን ጉዳይ እግዚኣብሔር ጣልቃ ኣትዮ ሎማዓንቲ። ኣገራሚ ስራሕ ሰሪሑ። ካልኣይ እግዚኣብሔር ደገ ስራሕ ተኸፊቱ። ሳልሳይ እግዚኣብሔር ቅብኣት ሎማዓንቲ ኣብ ልዕሌኻ። ኣሜን። ሸሱስ። ላካቲና ማካ ሳካ ሸኩስ። ኦይ! ካብዚ ንላዕሊ ንድሕር ተነቢየ ከይዲ። ንዓኻስ ደስ ኢሉኒ ኣሎ ክባርኸካ። ጫፍ ክደለ፣ ጫፍ፣ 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 ጫፍ። ንጸጋም። ቅድሚ ዳንኤል፣ ንዑ፣ ንዑ፣ እወሱ፣ እሱ፣ እሱ። እባርኸካ ኣለኹ። ኣሜን። ዘበንካ ይባረኽ። ኣሜን። ትግርኛ ሰሚዕካ ምሽ? እወ። እስኻ ናይ ኣምላኽ ሰብ ኢኻ። ኣሜን። ተስፋ ኣምላኽ ዘለካ ሰብ ኢኻ። ኣሜን። ንኣምላኽ ተስፋ ጽበዮ ዘለኻ ሰብ ኢኻ። ኣሜን። እግዚኣብሔር ንገሮ ኢሉኒ ሎማዓንቲ። ኣሜን። ከፊተ ኣለኹ በሎ ኢሉኒ። ኣሜን። ባሪኸ ኣለኹ ኢሉኒ። ከፈት። እስኻ ናይ በረኸት ሰብ ኢኻ። ኣሜን። ኣሜን። ናይ በረኸት ሰብ ኢኻ። ተወሰደ ካባኻ ሎማዓንቲ ኣምላኽ ብሓይሊ ክመልሶ እዩ። ኣሜን። ተወሰደ ነገርሲ ኣምላኽ ብሓይሊ ናባኻ ክመልሶ እዩ። ኣሜን። መጀመርታ ኢሉኒ እግዚኣብሔር ሪካና ማስ ኣካሽ ኣካራቦስ ከይፈለጠ ንኹሉ ኣብ ልዕሊኡ ቅብኣት ኣቐሚጠ ኢሉኒ። ቅብኣት ኣቐሚጡ እግዚኣብሔር ኣብ ልዕሌኻ። ኣሜን። ካልኣይ ደገ ናይ ስራሕ ዝደኸመ ነገር ሎማዓንቲ ትንሳኤ ክኸውን እዩ። ኣሜን። ምብርባር ሎማዓንቲ ኣምላኽ ገይሩ። ኣሜን። ንገርመካሲ ኢማካቶስ ንብዙሓት ማሕበር ኣቦ ገይሩ ሎማዓንቲ ኣትሲካ ኣሎ። ኣሜን። እንዳሃብካ ክትባረኽ ኢኻ። ኣሜን። እንዳሃብካ ሎማዓንቲ ንብዙሓት ድኻማት፣ ሽጉራት፣ ጽጉማት እግዚኣብሔር ኢልና። ኣሜን። ሎማዓንቲ ባረኩኻ በጌታ የሱስ። ኣሜን። ራካሶ ቪና ማክላ ዳላቦቶ ሪባ ባባ ባባ ከላቦቶ ሪባ ናሞሶ ሪባ ላሞስ። እስከ ንጸሊ፣ ክብርና ኣምላኽ ይኹን። ንጸሊ ሎማዓንቲ ኣብ ህይወትና ዝኸውን ብኣዋጅ ዝሰዓር ነገር ኣሎ። ኣሜን። እስከ ኣውጅ፣ ክብርና ኣምላኽ ይኹን። ኣብ ህይወተይ እዚ ነገር እዚ ኣይኮንኒ በሎ። እዚ ነገር እዚ ሎማዓንቲ ኣብ ህይወተይ ኣይክኸውን እዩ። እዚ ነገር ኣብ ህይወተይ ኣይፍጸምን እዩ። ሎማዓንቲ ዝኸውን ብጽቡቕ ነገር ጥራሕ እዩ። ብሉጽ ነገር ጥራሕ ኣብ ህይወተይ ዝኸውን። ናይ እግዚኣብሔር ሓይሊ ሎማዓንቲ፣ ናይ እግዚኣብሔር ክብሪ ሎማዓንቲ፣ ናይ እግዚኣብሔር ስራሕ ሎማዓንቲ ኣብ ህይወተይ ሎማዓንቲ ማካ ትሮቦሶሪስ ዝኣመነ ሰብ ጥራሕ ሎማዓንቲ ዛረብ። ኣመንኩ ስለዚ ተዛረብኩ ዝጠፍ ኣሎ። ኣብ ቆሮንቶስ ከምኡ ኢሉ፣ ኣብ ቆሮንቶስ 4 ኣመንኩ ስለዚ ተዛረብኩ። ሎማዓንቲ ብዘረባኻ ዝኸውን ነገር ኣሎ። ተዛሪብካ ሎማዓንቲ ዝፍጠር ነገር ኣሎ። ተዛሪብካ ዝስራሕ ነገር ኣሎ ሎማዓንቲ። ማኮሶሪ ባባ ባካ ዳዳዳዳ ኢና ማኮሶሪ ባባ ቦሶል ትሮቦሾሪ ባቦስ ኢና ማኮቶሮቦቶሪ ባባ ባባ ኢየሱስ ሃሌሉያ። ማቦቶሪ ካታቦቶሪ ባባ ማንቶ ኢና ማኮሶሪ ባባ ያላቦስ ኢላባ ካታራታታ ኣውዶ መዓልቲ ኣነ ስዒረ ይበል፣ ኣነ ተለዊጠ ይበል፣ ኣነ ደይበ ይበል። ኣብዚ ቦታ ኣይኮነን፣ ናብ ቦታ ኣቢለ ሎማዓንቲ ክጎየ። ኣውጅ ሎማዓንቲ። እግዚኣብሔር ሎማዓንቲ ብኣዋጅ ዝቕየር ነገር ኣሎ። ብኣዋጅ ዝስራሕ ነገር ኣሎ ሎማዓንቲ። ማራኮሶሪ ባባ ባካትያ ኢና መኮቶሮቦቶሪ ባባ ባሳልና ቦሾሪ በረቦስ ኢታታስ። ኣውጅ፣ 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 ኣውጅ ሎማዓንቲ በቃ። ኣውጅ ሎማዓንቲ። ሎሚ ናይ ኣዋጅ መዓልቲ እግዚኣብሔር ጋር ናይ ኣዋጅ። ኦ፣ ሃሌሉያ። ትውጀ ነገር ሎማዓንቲ እግዚኣብሔር ክምልሶ ይብለካ ኣለኹ። ትውጀ ነገር ሎማዓንቲ። ማራ ካንቶሶ ቢና ማካተራቦስ ሪባ ባባ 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 እያና ማኮቶ ሪባ ናማ ናማንቶ ኢና ማካሳራቦሶ ሪባ ባባ ያላቦስ ሪባ ባባ ባካታ ሪባ ላቦኮቶ ሪባ ናማንቶ ኢና ማካሳላቦሽ ኢባ ኮቶ ሪባ ባባ ያላቦስ ሪባ ናማኮቶ ሪባ ባባ ኢና ማሶሮ ቦዶ ሪባ ባሳ ሪባ ባባ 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 ኢና ማኮቶ ሪባ ላቦሶ ሪባ ላቦሶ ይካላቦዲያ ሪባ ናማ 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 ናማንቶ ኢካታ ቦሶ ሪባ ባባ ሳጋሽ ዲና ማውሮ ቦዶ ሪባ ባባ። ኦይ በኢየሱስ ኣውጅ ሎማዓንቲ፣ ኣውጅ በቃ። ናይ እግዚኣብሔር ሓይሊ ሎማዓንቲ፣ ናይ እግዚኣብሔር ክብሪ ሎማዓንቲ፣ ናይ እግዚኣብሔር መንፈስ ሎማዓንቲ ኣብ ህይወትካ ሎማዓንቲ ሰርሕ፣ ኣብ ህይወትካ ሎማዓንቲ ሰርሕ፣ ኣብ ህይወትካ ሎማዓንቲ፣ ኣብ ህይወትካ ሎማዓንቲ። ዝኣወጅካ ኣዋጅ ሎማዓንቲ እግዚኣብሔር ራይት ክገብረሉ ኣሎ ትሪኣ፣ ራይት ኮንኮ ትሪኣ ሎማዓንቲ። ኣውጅ ሎማዓንቲ። ኤይ፣ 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 ሓይሊ ሞትን ሓይሊ ህይወትን ሞትን ኣብ ኣፍካ እዩ ዘሎ። ሓይሊ ሞትን ህይወትን ኣብ ኣፍካ እዩ ዘሎ። ኣብ ኣፍካ ሞት ኣሎ፣ ኣብ ኣፍካ ሓይሊ ኣሎ። ህይወት ኣሎ ሎማዓንቲ። ትውጅ ኣዋጅ ሎማዓንቲ። ኣብ ህይወትካ ሎማዓንቲ ክኸውን እዩ። ማራካታ ሪባ ባባያስ። ኢና ማካትራቦሶ ሪባ ባባያስ እያ። እያና ማካታ ራባዳ ሪባ ባባሳ። ሪባ ባባባባባባ። ኢና ማኮቶ ሪባና ሞሶ ሪባና ሞንቶ። ኢና ማካትራቦሶ ሪባ ባሸ። ሺዲ ባደበሬ። ኤይ፣ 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 ኤይ። ናይ እግዚኣብሔር ሓይሊ፣ ናይ እግዚኣብሔር ክብሪ። በቃ ሎማዓንቲ ትሳገር። ምስጋርካ እዩ ሎማዓንቲ። ናይ ምስጋር መንፈስ ሎማዓንቲ ኣሎ። ናይ ምስጋር መንፈስ፣ ናይ ምስጋር ሓይሊ ሎማዓንቲ። ማራካሳ ዲናማ። ተዛረብ ሎማዓንቲ፣ ተዛረብ፣ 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 ተዛረብ ሎማዓንቲ። ተዛረብ ሎማዓንቲ፣ ተዛረብ ሎማዓንቲ፣ በቃ ተዛረብ ሎማዓንቲ። ኣውጅ ሎማዓንቲ። የስ፣ ኢካታ ቦሶ ሪካታ ባታ ባታ። ሪባ ባባ ባባ ያለ ቦሶ ሪባ ናማንታ። ኢካታ ካታ ካታ ካታ። ኦ ያና ማና ሞስ። ሃሌሉያ። ኣምላካ ዝበሎ ሎማዓንቲ። ኣምላካ ዝረኣየሉ ግዜ ኣኺሉ እዩ። ኣምላካ ዝረኣየሉ ግዜ፣ ኣምላካ ዝኸበረሉ ግዜ ኣኺሉ እዩ። ኣኺሉ ሎማዓንቲ። ኣውጅ ሎማዓንቲ በቃ። እግዚኣብሔር ምሳኻ ኪዳን ኣለዎ። ኪዳን ኣለዎ እግዚኣብሔር ምሳኻ። ኪዳን ኣለዎ እግዚኣብሔር ምሳኻ። ምሳኻ ኪዳን ኣለዎ እግዚኣብሔር። ሎማዓንቲ ብኪዳን ጸሊ ሎማዓንቲ። ሞሮ ኮሶ ቢና ማካዳቦስ። ሪባ ባባ ባባ ያላቦሳ። ሪባና ማካዳቦሶ ሪባ ባሻ። ሺዲ ባራ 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 ባራ። ኤይ፣ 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 ኤይ። ተቐበሎ ናይ እግዚኣብሔር ሓዊ። ናይ እግዚኣብሔር ሓዊ እናወረደ እዩ። ናይ እግዚኣብሔር እሳት እናወረደ እዩ። ናይ እግዚኣብሔር ክብሪ እናወረደ እዩ። ናይ እግዚኣብሔር ክብሪ እናወረደ እዩ። ናይ እግዚኣብሔር ክብሪ እናወረደ እዩ። ናይ እግዚኣብሔር ሓይሊ፣ ናይ እግዚኣብሔር ክብሪ፣ ናይ እግዚኣብሔር ህላውነት። በኢየሱስ ስም፣ በኢየሱስ ስም፣ በኢየሱስ ስም። ጸሊ ሎማዓንቲ፣ በቃ ሎማዓንቲ ጸሊ፣ ጸሊ ሎማዓንቲ። መዓልትኻ እዩ ሎማዓንቲ። ትሳገረሉ መዓልቲ ሎማዓንቲ። ትወርሰሉ መዓልቲ ሎማዓንቲ። ትወርሰሉ መዓልቲ ሎማዓንቲ። ይካሳካሽ። ናብ በረኽቲ ሃደይ፣ በረኽቲ ሃደይ ሎማዓንቲ። ኣውጅ ሎማዓንቲ። ኣብ በረኽቲ ነይካ ኣውጅ ሎማዓንቲ። ኣውጅ፣ ንዓሌትካ ኣውጅ፣ ንስድራኻ ኣውጅ፣ ንስራሕኻ ኣውጅ፣ ንቕብኣትካ ኣውጅ፣ ንጸውዒትካ ኣውጅ፣ ኣውጅ ሎማዓንቲ። ቦታ ኣይኮነ ዝበሎ ቦታ ኣይኮነ ነገር። በረበከ ተሪበ በበሰ ከደለቦስ። ሪባና ማና ማከደለቦ ሪባ ደበረ። ሪባና ማሰከደለቦ ደለቦሳ። ሪበ በበ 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 በ ያ። ያ፣ ያ፣ ያ። ኦ፣ ያ፣ ያ፣ ያ። ኦ፣ ያ፣ ያ። ኣታ ሓዊ ወርዳ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ ወርዳ ኣሎ። ናይ እግዚኣብሔር እሳት ወርዳ ኣሎ። ናይ እግዚኣብሔር እሳት ወርዳ ኣሎ። ናይ እግዚኣብሔር ሓዊ ወርዳ ኣሎ። ኤይ፣ የሰከተሪ በበበ። ኤይ፣ ያ፣ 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 ከረ። ኦ፣ ያ፣ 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 ከደረ፣ በተረ፣ በተ። እረ፣ ተ፣ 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 ከተሪ፣ ከደ፣ ከደ። ኦ፣ ሃሌሉያ። ኦ፣ ሃሌሉያ። ተቐበሉ ሎማዓንቲ እግዚኣብሔር ሓዊ። ተቐበሉ እግዚኣብሔር እሳት ሎማዓንቲ። ጄሰስ። ኤይ፣ ያ፣ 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 ያ። ኦራ ካቶሮ ባዳቦስ። ሪፓናማ ካሳ ካታ ካታ። ኦራ ባካስ። መዓልተይ ዝብል ሎማዓንቲ። መዓልተይ ዝብል ሎማዓንቲ። መዓልተይ ዝብል ሎማዓንቲ። ግዜይ ዝብል ሎማዓንቲ። ሰዓተይ ዝብል ሎማዓንቲ። ኦ ሸካ ሳካቶ። ሪባ ዳባ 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 ዳባ። ሪባ ናመከተ ሪባ በበ በበ። ሓዊ ወርዳ፣ ናይ እግዚኣብሔር ሓዊ። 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 እሳት! ማራኮተ ሪባ በበ። ኢና ማካተረ ቦተ ሪባ በሰ። ሺዲ ደደደደደደደደ። ኦ ረከተ ሪባ ነበንተ። ኦ ሻካት። ኦ ረበተ ከነ ሞሶ ሪባ ናማቶ። ጂሰስ፣ ጂሰስ፣ ጂሰስ። እሳት፣ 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 እሳት። ተቐበሉ ናይ እግዚኣብሔር ሓዊ፣ ተቐበሉ ናይ እግዚኣብሔር ሓዊ። ይወርዳ ናይ እግዚኣብሔር እሳት። እሳት፣ እሳት፣ ፋየር ሪባ በበስ። ኢና ማካታራ ታታታ። ኦ ሻካታራ ቦቶ ሪባ ናማቶ። ኢና ማካትሮቦሶ ሪባ ናሞስ። ኢና ማካተረ በደ። ኤይ፣ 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 ኤይ። ውይ፣ ሞሮኮስ። ድምፂ ዝሰምዑ መላእኽቲ ኣለዉ። ድምፂ ዝሰምዑ ሎማዓንቲ። ኣዋጅካ ዝሰምዑ ሎማዓንቲ። ኣዋጅካ ዝሰምዑ ሎማዓንቲ። ኣዋጅካ ዝሰምዑ ሎማዓንቲ። ኣዋጅካ ዝሰምዑ ሎማዓንቲ። ናይ እግዚኣብሔር መላእኽቲ ሎማዓንቲ። ናይ እግዚኣብሔር መላእኽቲ ሎማዓንቲ። ኣዋጅካ ዝሰምዑ፣ ኣዋጅካ ዝሰምዑ፣ ኣዋጅካ ዝሰምዑ። ናትካ ነገር ዝሰምዑ ሎማዓንቲ። መላእኽቲ ኣብ ዙርያ ዘለዉ፣ መላእኽቲ ኣብ ዙርያ ዘለዉ። ኤይ! ማካትሮቦሶ ሪካታባላ፣ ሪበበበበበበበበ። እሳት በኢየሱስ። ፋየር! ኣታ ጸውዑ ሎማዓንቲ። ጸውዓያ ሎማዓንቲ። ጸውዓያ ሎማዓንቲ። ጸውዓያ ሎማዓንቲ። ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ። መላእኽቲ መቃሎ፣ ሪበደደደ፣ ሪበደመደበደበደ። ፋየር፣ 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 ፋየር። እሳት፣ እሳት፣ እሳት በኢየሱስ። እሳት በኢየሱስ። እሳት በኢየሱስ። ፋየር በጌታ ኢየሱስ። ናይ እግዚኣብሔር ሓዊ፣ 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 ናይ እግዚኣብሔር ሓዊ። ሓዊ! ሓዊ! ክብሪ ንኣምላኽ ይኹን። የሱስ ጎይታ እዩ። የሱስ ጎይታ እዩ። እስከ ሸውዓተ ግዜ ሓዊ ንብል ኢና። ኣሜን። ሸውዓተ ግዜ ሓዊ ኢልና፣ ሓዊ ንብል ኢና። ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ ሓዊ ኢልካ። ኣሜን። ክብሪ ንኣምላኽ ይኹን። እስከ ካልኣይ ግዜ ከዓኒ ሸውዓተ ግዜ የሱስ ክንብል ኣሜን። ሸውዓተ የሱስ ክንብላ ሽዑ ጸጥ ክንብል ኣሜን። ሸውዓተ ግዜ ሓዊ ጠውዒና ኣለና። የሱስ ክመጽእ ምንጋፍ ክኸውን ሽዑ። ኣሜን ዶ? ሕማም ክለዓል እዩ፣ ኣጋንንቲ ክወጹ እዮም፣ መናፍስቲ ክወጹ እዮም፣ ሰላም ክኸውን እዩ። ሸውዓተ ግዜ የሱስ ሕራይ። ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ናይ መወዳእታ። ጸጥ በል፣ ጸጥ፣ ጸጥ፣ ጸጥ በል፣ ጸጥ፣ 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 ጸጥ። ሕጂ ናይ ሕማምን ናይ ኣጋንንትን ምውጻእ ይኸውን። ኣሜን። HIV፣ ካንሰር፣ ስትሮክ፣ ደም ብዝሒ፣ ሽኮርያ፣ ኣጋንንቲ፣ መናፍስቲ፣ ደገምቲ፣ ዓጠንቲ ሎማዓንቲ ክቃጸሉ እዮም። በኢየሱስ እሳት፣ በጌታ ኢየሱስ ፋየር፣ በጌታ ኢየሱስ ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ። ፈጺምካ ቦታ የብልካን። ሰይጣን ብሽም የሱስ ፋየር ቃጸሎ ማለት ዳሎ ማለት ኢየሱስ ፋየር በጌታ ኢየሱስ ጂሰስ። ኣቦ ጽልይ ኣለኹ። ዳናሞስ ሎማዓንቲ ሓራ ትወፅሉ መዓልቲ ኣሜን። የሱስ ማካታካሽ ሺክላቦስ ክለቦስ ክለቦስ ሶ ክለቦ ክለቦስ ክለባላባሽ ኦራባንታ የሱስ ሃሌሉያ ኢየሱስ። ፓራዳይስ ቃጸሎ መዓንቲ፣ ቃጸሎ መዓንቲ፣ ይቃጸል በጌታ በኢየሱስ። ፋየር በጌታ ኢየሱስ፣ ፋየር እሳት ጠውቃለች፣ ጠውቃለች። ሳክላቡሽ ሾ ዲናሞስ። ክብሪ ንኣምላኽ ይኹን። መዛምራን ንዕማ፣ ናብዚ መዛምራን ንዕማ። ሺክላቦስ። በቃ፣ በቃ፣ በቃ። ህይወታ፣ ስጋኣ፣ መንፈሳ ለቂቃ ሰለስተ ግዜ ዓው ኢልካ ውጻእ። ዓው ኢልካ ውጻእ በኢየሱስ። ዓው ኢልካ ሰለስተ ግዜ። ሰለስተ ግዜ ንክብሪ ኣምላኽ። ዓው ኢልካ ውጻእ። ውጻእ፣ ስጋ፣ መንፈሳ፣ ነፍሳ ለቂቃ ሰለስተ ግዜ ዓው ኢልካ ውጻእ። ውጻእ በኢየሱስ። ውጻእ በኢየሱስ። ውጻእ በጌታ ኢየሱስ። ውጻእ በጌታ ኢየሱስ። ዓው ኢልካ ውጻእ በኢየሱስ። ዓው ኢልካ ውጻእ። ዓው ኢልካ፣ ዓው ኢልካ ውጻእ። ዓው ኢልካ ውጻእ። ዓው ኢልካ ስጋ፣ መንፈሳ፣ ነፍሳ ለቂቃ። ዓው ኢልካ፣ ዓው ኢልካ። ዓው ኢልካ፣ ዓው ኢልካ፣ ዓው ኢልካ። ይውያ ውጻእ። ስጋ፣ መንፈሳ፣ ነፍሳ ለቂቃ። ሰለስተ ግዜ ዓው ኢልካ ውጻእ። ውጻእ ዓው ኢልካ። ዓው ኢልካ። ዓው ኢልካ ውጻእ። ሓደ፣ ሓደ። ወስኽ፣ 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 ወስኽ። ክልተ። ናይ መወዳእታ፣ ናይ መወዳእታ። ዓው ኢልካ። ናይ መወዳእታ። ናይ መወዳእታ። ዓው ኢልካ፣ ዓው ኢልካ። ዓው ኢልካ። ኢየሱስ። ውጻእ በጌታ ኢየሱስ። ውጻእ በጌታ ኢየሱስ። ዲና ማኮስ። ውጻእ ዓው ኢልካ። ውጻእ ዓው ኢልካ። ዓው ኢልካ ውጻእ። ውጻእ በጌታ ኢየሱስ። ዓው ኢልካ ውጻእ። ሓንቲ። ሓደ ግዜ፣ ሓደ ግዜ፣ ሓደ ግዜ። ሓደ ግዜ ዓው ኢልካ ውጻእ። ዓው ኢልካ ውጻእ። ዓው ኢልካ ውጻእ። ዓው ኢልካ ውጻእ በኢየሱስ። ዓው ኢልካ ውጻእ። ሓደ ንክብሪ ኣምላኽ። በኢየሱስ። ውጻእ፣ ውጻእ በጌታ ኢየሱስ። ውጻእ ብሽም ኢየሱስ። ውጻእ፣ ዓው ኢልካ ውጻእ። ዓው ኢልካ ውጻእ። ዓው ኢልካ፣ ዓው ኢልካ ውጻእ። ዓው ኢልካ ውጻእ ብሽም ኢየሱስ። ኣብ ኣጣመትካ ይኣኽለካ ሕጂ። ውጻእ በኢየሱስ። ውጻእ፣ ዓው ኢልካ ውጻእ። ውጻእ፣ ይውያ ውጻእ በኢየሱስ። ሓደ ግዜ ዓው ኢልካ ውጻእ። ዓው፣ ዓው ኢልካ፣ ዓው ኢልካ በኢየሱስ። ዓው ኢልካ ውጻእ። ዓው ኢልካ ውጻእ በኢየሱስ። ውጻእ በኢየሱስ ኢኻ። ስጋ፣ መንፈሳ፣ ስጋ ኩሉ ለቂቃ ሓደ ግዜ ዓው ኢልካ ውጻእ። ውጻእ በኢየሱስ፣ ዓው ኢልካ ውጻእ። በኢየሱስ። ውጻእ ኢኻ። ውጻእ፣ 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 ውጻእ። ውጻእ ኢኻ። ብሽም ኢየሱስ። ውጻእ ኢኻ። ዓው፣ ዓው ኢልካ ውጻእ። ዓው ኢልካ ውጻእ። ዓው ኢልካ፣ ዓው ኢልካ። ዓው ኢልካ። ዓው ኢልካ ውጻእ። ሓደ ግዜ፣ ሓደ ግዜ። ለቃ ምናስ። ለቃ ጎራ ኣለኮ። ኩሉ ኣለኮ። በኢየሱስ። ዓው ኢልካ ውጻእ፣ ዓው ኢልካ። ውጻእ፣ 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 ውጻእ። ውጻእ፣ ዓው ኢልካ በኢየሱስ። ለቃ ኣይትሳቀያ፣ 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 ኣይትሳቀያ። ኣይትሳቀያ። ውጻእ፣ ዓው ኢልካ። ዓው ኢልካ ውጻእ በኢየሱስ። ውጻእ በኢየሱስ። ዓው ኢልካ ውጻእ። ሓደ ግዜ ውጻእ፣ ውጻእ በኢየሱስ። ውጻእ በጌታ ኢየሱስ። ግዜ ዝብላዕ በጌታ ኢየሱስ። ውጻእ፣ ውጻእ በኢየሱስ። ውጻእ፣ ዓው ኢልካ ውጻእ። ውጻእ፣ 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 ውጻእ። ስጋ መንፈሳ ኩሉ እንታ ለቂቃ። ብሽም ኢየሱስ። ዓው ኢልካ ውጻእ በኢየሱስ። ዓው ኢልካ ውጻእ፣ ንክብሪ ኣምላኽ ሓደ ግዜ። ውጻእ ብሽም ኢየሱስ። ዓው ኢልካ ውጻእ ብሽም ኢየሱስ። ዓው ኢልካ ውጻእ። ብሽም ኢየሱስ። ውጻእ ዓው ኢልካ በኢየሱስ። ግዜ ትብላዕ ስጋ መንፈሳ ለቂቃ። እሰ ናይ ሞት መንፈስ ሎማዓንቲ ከንሕካ ኣለኹ። ዓው ኢልካ ውጻእ ሕጂ። ውጻእ በኢየሱስ። ዓው ኢልካ ውጻእ። ውጻእ በኢየሱስ። ውጻእ ብሽም ኢየሱስ። ውጻእ በኢየሱስ። ናይ መወዳእታ ለቂቃ ውጻእ። ናይ መወዳእታ ውጻእ። ናይ መወዳእታ ውጻእ። ዓው ኢልካ ውጻእ። ኦ፣ ኢደይ እንዳቢኒ። ግበር። ንዕ መዘምራን። ጽሩይ ዝኾነ ነገር እስከ በል። ጽሩይ ዝኾነ ነገር በል። ጽሩይ ዝኾነ ዕዮ። ጽሩይ ዝኾነ ኣገልግሎት። ኣሜን። ንዓ፣ ንዓ። ግበረለ። ጂሰስ፣ ሃሌሉያ። በኢየሱስ። ጂሰስ ማይት ነው። ስልጣን ወዲ ኣምላኽ። ናይ እግዚኣብሔር ሓዊ፣ ናይ እግዚኣብሔር ሓዊ። ፋየር በጌታ ኢየሱስ። ተቃጸል። ጂሰስ። ዲያቆን ንዓ ናብዚ። ሊክላቦስ ክሮሽ። ኢየሱስ፣ ኢየሱስ፣ ኢየሱስ። እሳት ናይ እግዚኣብሔር ሓዊ። እሳት ፋየር በጌታ ኢየሱስ። በኢየሱስ፣ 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 በኢየሱስ። ጂሰስ፣ ጂሰስ። ሻካስ። ኢየሱስ። ፋየር በጌታ ኢየሱስ። ናይ እግዚኣብሔር ሓዊ። Jesus mighty name. ኢየሱስ። ጽሩይ ዝኾነ ኣገልግሎት ሎማዓንቲ ክብል። Jesus mighty name. ፋየር በጌታ ኢየሱስ። ፋየር በጌታ ኢየሱስ። እሳት በጌታ ኢየሱስ። እሳት በጌታ ኢየሱስ። ፋየር በጌታ ኢየሱስ። እሳት፣ እሳት፣ እሳት በጌታ ኢየሱስ። Jesus mighty name. ማህፀና ለቓ ብሽም ኢየሱስ። ህይወታ ለቓ ብሽም ኢየሱስ። ስጋ ለቓ ብሽም ኢየሱስ። ኣብ ዘቐመጥካዮ ሎማዓንቲ ሓዊ ኣቐምጥ ኣለኹ። ሓዊ ኣቐምጥ ኣለኹ ብሽም ኢየሱስ። ፋየር በጌታ ኢየሱስ። ኣሜን። እሳት በጌታ ስም። በጌታ ስም እሳት። ፋየር። ፋየር። ፋየር በጌታ ስም። Jesus. Fire. Jesus' mighty name. Jesus. Fire. Fire, fire, fire. እሳት። እሳት በጌታ ስም። ፋየር በጌታ ስም። ቃጸል ሕጂ። ደር ሕጂ በጌታ ስም። ደር ሕጂ በጌታ ስም። ናይ እግዚኣብሔር ሓዊ፣ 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 ናይ እግዚኣብሔር ሓዊ። እሳት፣ እሳት፣ እሳት። ይቃጸል፣ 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 ይቃጸል። ኣሜን። ፋየር በጌታ ኢየሱስ። ናይ እግዚኣብሔር ሓዊ። ናይ እግዚኣብሔር ሓዊ። እዚ ኣልዒልከዮ ሎማዓንቲ። ሸውዓተ ዓሰርተ ሎማዓንቲ መሊሕካ ኣለኻ። ኣምላኽ ምስክረይ፣ ንስኺ ዘመንኪ ሙሉእ ተሓጒስኪ፣ ዘመንኪ ሙሉእ ንኣምላኽ ኣገልጊልኪ፣ ዘመንኪ ሙሉእ ብፍሬኺ መሊእኺ ክትነብሪ ሎማዓንቲ። ባርኽ። ጌታ የሱስ። ፋየር ጌታ የሱስ። ናይ እግዚኣብሔር ሓዊ። እሳት፣ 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 እሳት ጌታ የሱስ። እሳት ጌታ የሱስ። ኢየሱስ፣ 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 ኢየሱስ። ፋየር። በሕይወቴ በኑሮዬ ጣልቃ እየገባ፣ ጣልቃ እየገባ፣ ጣልቃ እየገባ መንገዴን አቀና። ጣልቃ እየገባ መንገዴን አቀና። በሕይወቴ በኑሮዬ ጣልቃ እየገባ፣ ጣልቃ እየገባ፣ ጣልቃ እየገባ ጣልቃ እየገባ። ይንደድ፣ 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 ፋየር፣ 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 ፋየር። እሳት፣ እሳት፣ እሳት። ስንቱ፣ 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 ስንቱ ታለፈ። ኢየሱስ እየቀደመ፣ ወዳጄ እየቀደመ፣ ውድዬ እየቀደመ። ኧረ ስንቱ፣ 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 ስንቱ ታለፈ። ኢየሱስ እየቀደመ፣ ወዳጄ እየቀደመ፣ ውድዬ እየቀደመ፣ ስንቱን ተራራ ባንተ አለፍኩ፣ ስንቱን ሸለቆ ውሃ ሞላኸው። ጌታዬ ባንተ ሁሉ ሆነልኝ። ክብር ምስጋና ላንተ ይድረስ። ስንቱን ተራራ ባንተ አለፍኩ፣ ስንቱን ሸለቆ ውሃ ሞላኸው። ጌታዬ ባንተ ሁሉ ሆነልኝ። ክብር ምስጋና ላንተ ይድረስ። በሕይወቴ በኑሮዬ ጣልቃ የገባ፣ ጣልቃ የገባ፣ ጣልቃ የገባ መንገዴን አቀና። ጣልቃ የገባ መንገዴን አቀና። በሕይወቴ በኑሮዬ ጣልቃ የገባ፣ ጣልቃ የገባ፣ ጣልቃ የገባ መንገዴን አቀና። ጣልቃ የገባ አምላኬ፣ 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 አምላኬ መታመኛዬ፣ አንተ ነህ ለኔ ክብሬ፣ ውድዬ መታመኛዬ፣ አንተ ነህ ለኔ ክብሬ፣ ጌትዬ መታመኛዬ፣ አንተ ነህ ለኔ ክብሬ፣ ውድዬ መታመኛዬ። ንስኻ ቦታ የብልካን፣ ቦታ የብልካን ሎማዓንቲ። በጌታ በኢየሱስ በቃ አለፈ እንደ ዋዛ ተረሳ ያ ሁሉ መከራ፣ ኢየሱስ ቤቴ ስገባ፣ ኢየሱስ ቤቴ ስገባ፣ ኢየሱስ ቤቴ ስገባ፣ ወዳጄ ቤቴ ስገባ፣ ኢየሱስ ቤቴ ስገባ፣ ኢየሱስ ቤቴ ስገባ፣ ኢየሱስ ቤቴ ስገባ፣ ወዳጄ ቤቴ ስገባ፣ አለፈ እንደ ዋዛ፣ ተረሳ ያ ሁሉ መከራ፣ ኢየሱስ ቤቴ ስገባ፣ ኢየሱስ ቤቴ ስገባ፣ ኢየሱስ ቤቴ ስገባ፣ ወዳጄ ቤቴ። ሃሌሉያ። ኧረ ስንቱ፣ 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 ስንቱ ታለፈ፣ ኢየሱስ እየቀደመ፣ ወዳጄ እየቀደመ፣ ውድዬ፣ ውድዬ እየቀደመ። ኧረ፣ ኧረ ስንቱ፣ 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 ስንቱ ታለፈ፣ ኢየሱስ እየቀደመ፣ ወዳጄ እየቀደመ፣ ኦ፣ ውድዬ፣ ውድዬ እየቀደመ፣ ስንቱን ተራራ፣ ስንቱን ተራራ ባንተ አለፍኩ፣ ስንቱን ሸለቆ ውሃ ሞላኸው፣ ጌታዬ ባንተ ሁሉ ሆነልኝ፣ ክብር ምስጋና ላንተ። ስንቱን፣ ስንቱን ተራራ ባንተ አለፍኩኝ፣ ስንቱን ሸለቆ ውሃ ሞላኸው፣ ጌታዬ ባንተ ሁሉ ሆነልኝ፣ ክብር ምስጋና ላንተ ይድረስ። በሕይወቴ፣ በሕይወቴ፣ በኑሮዬ ጣልቃ የገባ፣ አቤት፣ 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 ጣልቃ የገባ፣ ጣልቃ የገባ፣ መንገዴን አቀና። አዎ፣ ጣልቃ መንገዴን አቀና። በሕይወቴ፣ በሕይወቴ፣ በኑሮዬ ጣልቃ የገባ፣ አዎ፣ ጣልቃ የገባ፣ ጣልቃ የገባ፣ መንገዴን አቀና። ጣልቃ የገባ፣ ዞር ብዬ ሳየው ያሳለፍኩትን አባጣ ጎርባጣ ጉድጓድ ገደሉን ማመን ሳኛል ኃይል እስከ ታገኘው ለካስ ኤልሻዳዩ ጠብቆኝ ቆሜያለሁ ስሙን አከብራለሁ። ዞር ብዬ ሳየው ያሳለፍኩትን አባጣ ጎርባጣ ጉድጓድ ገደሉን ማመን ይሳነኛል ኃይል እስከ ታገኘው ለካስ ኤልሻዳዩ ጠብቆኝ ቆሜያለሁ ስሙን አከብራለሁ፣ ስሙን አከብራለሁ፣ ስሙን አከብራለሁ፣ ስሙን አከብራለሁ፣ ስሙን አጭር ጊዜ አይደለም ለረጅም ዘመናት በድካም በትግል ላይ ያለ ዓመታት በመው ሰዓት፣ አለፈ ያ ሰዓት። ዞር ብዬ ሳየው ያሳለፍኩትን አባጣ ጎርባጣ ጉድጓድ ገደሉን ማመን ይሳነኛል ኃይል እስከታገኘው። ለካስ ኤልሻዳዩ ጠብቆኝ ቆሜያለሁ። ስሙን አከብራለሁ፣ ስሙን አከብራለሁ፣ ስሙን አከብራለሁ፣ በእልልታ ስሙን አከብራለሁ፣ ስሙን አከብራለሁ፣ ስሙን አከብራለሁ። አምላኬ፣ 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 አምላኬ ታመኝ አንተ ነህ። አንተ ነህ ውድዬ መታመኛዬ፣ ጌትዬ። ጽቡቅ ኣሎ ተሰምካ፣ ኣሎ ተሰምካ፣ መዓዛ ህይወት ኣሎ ጌታዬ ድምፅኻ። ሓለፋ ወይኒ ተማርኩኝ ልቤ ባካ ነዚጥካዮ ውሎይ ንስኻ። ተማሪኩ ልበይ፣ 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 ልበይ በኣኻ። ተመስጥሎ ውሎይ፣ ውሎይ ቀልበይ ምሳኻ። ተማሪኩ ልበይ፣ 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 ልበይ በኣኻ። ተመስጥሎ ውሎይ፣ ውሎይ ቀልበይ ምሳኻ። ተማርኩ ልበይ ባካ በስትካዮ ውሎይ ንስኻ። ተማርኩ ልበይ፣ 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 ልበይ ባካ። ተመስጥሎ ውሎይ፣ ውሎይ ቀልበይ ምሳኻ። ተማርኩ ልበይ፣ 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 ልበይ ባካ። ተመስጥሎ ውሎይ፣ ውሎይ ቀልበይ ምሳኻ። ተማርኩ ልበይ ባካ በስትካዮ ውሎይ ንስኻ። ተማርኩ ልበይ፣ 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 ልበይ ባካ። ሃሌሉያ። ተመስጥሎ ውሎይ፣ ውሎይ ቀልበይ ምሳኻ። ተማርኩ ልበይ፣ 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 ልበይ ባካ። ተመስጥሎ እቲ ጥሙ ክቅምት ገይሩልዩ የሱሰይ። ኣረጉ ምርኮኛዬ፣ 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 ኣይላላላ ክትወቅየ ኣልኢለየ ከፊለየ ክትወስደኒ፣ ክትወስደኒ ከሲፈኒ። ደዊለኒ፣ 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 የሱሰይ ኣሎኒ። የሱሰይ ኣለኒ። ተማረኩ ልቤ ባታ ደስትካዮ ብኖይ ንስኻ፣ ብኖይ ንስኻ። ተማሪኹ ልበይ፣ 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 ልበይ ብኣኻ። ተመሲጡ ብኖይ፣ ብኖይ፣ ብኖይ ምሳኻ። ተማሪኹ ልበይ፣ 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 ልበይ ብኣኻ። ተመሲጡ ብኖይ፣ ብኖይ ቀልበይ ምሳኻ። ሃሌሉያ። ደስታዬ በጌታ ሙሉ ነው፣ ከእንግዲህ ምንስ ያሻኛል? በምድር ከምታየው ሀብት ይልቅ የአምላኬ ፍቅር ማርኮኛል። በምድር ዝና ከበሬታ አላፊ ነው ትቼዋለሁ። የአምላኬ ክብር ባለበት የደስታ አገር በሰማይ ነው። ኦ፣ ቃሉ እንደምናገረው ሃሌሉያ። ደስታዬ በጌታ ሙሉ ነው፣ ከእንግዲህ ምንስ ያሻኛል? በምድር ከምታየው ሀብት ይልቅ የአምላኬ ፍቅር ማርኮኛል። ከምድር ዝና ከበሬታ አላፊ ነው ትቼዋለሁ። የኢየሱስ ክብር ባለበት የደስታ አገር በሰማይ ነው። ኦ፣ ቃሉ እንደምናገረው ሃሌሉያ። እኔስ ማረፊያዬ ጌታ፣ የዘላለም መኖሪያዬ፣ ክብሩን አይቼ ጠግባለሁ፣ ሞገሱ ፈሷል በላይ። ከእሱ ጋር መሆን መርጣለሁ፣ የእሱ ክብር በሞላበት መኖሪያዬን አድርጎታል። እግዚአብሔር በሚገኝበት፣ እግዚአብሔር በሚገኝበት፣ እግዚአብሔር በሚገኝበት፣ ውድዬ በሚገኝበት። ሞገሱ ፈሷል በላይ። ከእሱ ጋር መሆን መርጣለሁ፣ የእርሱ ክብር በሞላበት መኖሪያዬን አድርጎታል እግዚአብሔር በሚገኝበት። ኦ፣ ክብር። ኣሜን። ክብሪ ንኣምላኽ ይኹን። የሱስ ጎይታ፣ ኣሜን። ኩላትና ሓፍ ንብል ኢና። ሎማዓንቲ መዓልትኻ እዩ። ኣዊጅካ ኣለኻ፣ ተቐቢእካ ኣለኻ። ብቕብኣት ሎማዓንቲ ወፂእኻ። ኣሳር ዝበሃል የለን፣ ኣሜን። ኣምላኽ ምስክረይ፣ እመኑን፣ ኣሜን። ናይ ክንደይ ዓመት ክርስትናኻ ሎማዓንቲ ለውጢ ረኺብካ ኣለኻ። ናይ ክንደይ ዓመት ክርስትናኻ፣ ኣምላኽ ምስክረይ፣ ኣጋንንቲ ዝዓጸዎ ብዝተፈላለየ ተሸጊሩ ዝነበረ ሎማዓንቲ ሰይሩ ውፅኦ ኣሎ። እመነኒ፣ ካብ ዘይቲ ዝሃረምካ፣ ዘይቲ ዘይገበርኩልካ፣ ወይለኻ ሎማዓንቲ። ኣምላኽ ምስክረይ ምጻልዓ። ምክንያቱ ሎማዓንቲ ናይ ለውጢ መዓልቲ እዩ። ናይ ምስጋር መዓልቲ ሎማዓንቲ። ኣምላኽ ምስክረይ፣ እግዚኣብሔር you have something in part of you, okay? ገለ ኢምፓርት ገይሩሎ እግዚኣብሔር ሎማዓንቲ። ኣጋንንት ዝረገጽካ እዮም ከይኻ ሎማዓንቲ። መናፍስት ዝረገጽካ እዮም ከይኻ ሎማዓንቲ። ሓይሊ ኣምላኽ ሎማዓንቲ ኣብ ልዕሌኻ ክረአ እዩ። ትፈልጡ ዲኹም? ክነግረካ እየ ሎማዓንቲ። ክነግረካ እየ። ካብቲ ቅብኣት ተላዓለሲ ኣርዑት ሎማዓንቲ እዚ ቅብኣት እዚ ናይ እግዚኣብሔር ቅብኣት እዩ። መጀመርታ ናትካ ኣርዑት፣ ድሕሪ ናይ ሰባት ኣርዑት፣ ብኣኻ ሎማዓንቲ ተሰበረ። ብኣኻ ሎማዓንቲ ተሰበረ። ክርስትና እዩ እስከ በል። ካብ ሎማዓንቲ ተለወጠ። ነዛ ምድሪ እዚኣ በል። ንበረኸት እግዚኣብሔር ገይርኒ ኣሎ። ደው ኣይብልን። ክጎይ እየ። ክዓይ እየ። ኣሜን። ጎይታ ንመስለካ ኣለና። ዓብ ኣምላኽ ሽምካ ይባረክ። ነረኩም ይሕራይ። ሰለስተ ነገር ኮይኑ ኣሎ ሎማዓንቲ። መጀመርታ ኣጋንንቲ ወፂኦም ኣሎ። ካልኣይ ሕማም ተፈዊሱ ኣሎ። ሳልሳይ በረኸት መፂኡ ኣሎ። እዚ ሰለስተ እዚ ነገር ሎማዓንቲ ኣብ ህይወትካ ኮይኑ ኣሎ። ነረካ ወሲኹ ጎይታ ዛረበ ኣሎ። ኣሜን። ራብዓይ ከኣ ቅብኣቶም ይሕድስ እየ ኣለኹ ኢሉኒ። In Jesus' mighty name. In Jesus' mighty name. ኣታ ሰብ እግዚኣብሔር ዛረበኒ ኣሎ። ናብራኻ ክጥዕም እዩ። ብቕብኣት ክትኣቱ ብቕብኣት ትወጽእ ኢኻ። ምንባርካ ብቕብኣት ይኸውን። ክርስትናኻ ሎማዓንቲ ናይ ቅብኣት ክርስትና እዩ ክኸውን። ሰባት ርእዮምኻ ክሕጎሱ ክጅምሩ እዮም። ህይወትካ ክትሕጉሰካ ክጅምር እያ። ዕዮኻ ክሕጉሰካ ክጅምር እዩ። ጉዕዞኻ ክሕግሰካ ክጅምር እዩ። በኢየሱስ ክነግረካ እየ ሎማዓንቲ። I prophesy። ኣብዚ ከለኻ እስኻ፣ እስኻ ኣብዚ ከለኻ እቲ ቅብኣት ከይዱ ክሰርሕ እዩ። ምልክት ክነግረካ፣ ኣሜን። ኣዴኻ፣ ኣቦኻ፣ ሓውኻ፣ ሰበይትኻ፣ ሓፍትኻ፣ ደቅኻ ኣብ ዘለውዎ እዚ ቅብኣት ሎማዓንቲ ፈትሖም። እዚ ቅብኣት ሎማዓንቲ ፈትሖም፣ ፈትሖም ሎማዓንቲ። ኣሜን። ጎይታ ተባረኽ። ካብዚ ዓቢ ሰናይ ነገር ኣሎ? ካብዚ ዓቢ ጽቡቕ ነገር ኣሎ? ንዓና እስከ በል። ኣብ ከምዚ ምንባር ጥዑም እዩ። ጎይታ በሎ እስከ። ኩሉ ግዜ ከምዚ ኢልና ክንነብር መንፈስካ ይደግፈና። ኣሜን። ግዜ ከይዳ ኣላ መሰለኒ። ኣረ። ኣብ ልዕሊ ፋይናንስና ናይ ኣምላኽ ሰብ ስለ ዝኣወጀ ቦኽሪ እግዚኣብሔር ንዓይ ዝባረኸኒ 200 ዶላር ቦኽሪ ናይ ቸርች መስርሒ። ናይ ቸርች መስርሒ። እንኳ ሓለፈና። ጎይታ ይባርክ። ክብሪ ንኣምላኽ ይኹን። ከምኡ ዝብል ተሎ ክንጽበ ኢና። ቦኽረይ ዝብል። ኣነ ኸዓ ውሽጠይ 100 ዶላር ኣላትኒ 200 ዝብል ካብዚ። ሕራይ። የለን? ደሓን ጎይታ ተምጽኦ ትብሉ ኢኹም፣ ሕራይ። ባረክኹም። ዶላር ብኣኹም ይመሓደር። ዩሮ ብኣኹም ይመሓደር። ሺሊን ብኣኹም ይመሓደር። ናይ ምድሪ ገንዘብ ብኣኹም ይባረኽ። በጌታ በኢየሱስ። ቅዱስ ምስዓም ሳዒምና ንወድእ።